በከመ መሐረነ ቅዱስ ወልድ ከም ዘይብሉ ኣንቲ ምስ ሰብ ጸልዩ ከመ ዝበሉ ቅዱስ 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 እግዚኣብሔር ኣምላኽና ዝነበርካ ዘለኻ ንኹሉ ኣሕሊፍካ ድማ ንዘለኣለም ዓለም ትነብር ካብ ምስራቅ ክሳብ ምዕራብ ካብ ሰሜን ክሳብ ደቡብ ስምካ ንዘለኣለም ዓለም ተመስገነ ይኹን። ስለዛ ሰዓት እዚኣን ስለ ብህይወት ብጥዕና ደው ዘበልካናን ስለዚ ጉባኤ እዚ እንመስግነካ። ካብዚ ጉባኤ እዚ ድማ ክንረብሓሉ፣ ክብርኻ ክንፈልጠሉ፣ መገድኻ ክነለልየሉ፣ ብመንፈስ ዓቢና ናብ ሰማይ ክንጥምተሉ፣ ዝያዳ ኩሉ ድማ ምሳኻ እንፋለጠሉ ግበረልና። ኣብ ጉባኤ ቅዱሳን ዘጸንብር መወዳእታና ዘጸብቕ ጉባኤ ግበረልና። ብሰላም ኣጀሚርካ ብሰላም ኣፈጽመልና። ኩሉ ድማ ክብርኻ ዝገልጽ ግበረልና። ንዓና ድማ በረኸት ናይ ምድሪ ናይ ሰማይ ድማ ህይወት ዘካፍል ግበረልና። ንዓለም ሰላም፣ ነዛ ዘለናዮ ሃገር ሰላም፣ ንሃገርና ንህዝብና ንጎረባብትና ኣብ መንጎና ሰላም ሃበና። እዚ ጎረባብትና ኣብ ሃገር ሱዳን ዘሎ ሽግርን መከራን ውግእን ወረ ውግእን ድማ ይኣክል ኢልካ ንስኻ ምሕረትካ፣ ሰላምካ፣ ህድኣትካ፣ ርግኣትካ ውረድ። ኣብ ሕማም ዘለዉ ፈውሰልና፣ ኣብ ሓዘን ዘለዉ ጸናንዓልና፣ ተጨኒቖም ዘለዉ ርህወሎም፣ ጠምዮም ጸሚኦም ዘለዉ ንስዓዮም፣ ብስጋ ብነፍሲ ዝተኣስሩ ፍትሓዮም፣ ፋሕ ዝበሉ ድማ ኣክቦም። ኩሎም ወሊድና እነዕብዮም ዘለና ድማ ኣወዳቶም ኣዋልዶም ዓበይቶም ንኣሽቶም ባርኸልና። ንዓኻ ዝኾኑ ግበረልና፣ ንዓኻ ዘይከውን ኣይትሃበና፣ ንኹሎም ኣብ ቁም ነገር ኣብጽሓልና። ቅዱስ እግዚኣብሔር ኣምላኽና ብናይ ኣዴና ቅድስት ድንግል ማርያም ኣማላድነት፣ ብናይ መላእኽቲ ተራዳእነት፣ ብናይ ነቢያትን ሃዋርያትን ጻድቃንን ሰማዕታትን ጸሎት ኣይትፈለየና። ከምቲ ንሃዋርያት ዝመሃርካዮም ኣብ ሰማያት ትነብር ኣቦና እናበልና ንጽውዓካ ኣለና። ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስህቲ ደስ በልኪ፣ ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ይፍታሕ ወይስረይ እግዚእነ ኣምላክነ መድኃኒነ ኢየሱስ ክርስቶስ ካህን ሊቀ ካህናት ሰራዬ ኃጢአት ደምሳሴ ኣበሳ ወልዱ ለብሩክ ከሳቴ ብርሃን ኣንትሙ አበው ዲያቆናት ወዲያቆናት ወንሳድጎ ሕፃናት በስምክሙ ኩኑ ፍቱሓነ ወንጹሓነ ይረስየነ እስከ ኵላን ሰማያት። እግዚኦ መሐረነ ክርስቶስ ንበል 12። እግዚኦ መሐረነ ክርስቶስ፣ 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 እግዚኦ መሐረነ ክርስቶስ። ብዝሓለፈ መሓረና፣ ብዝመጽእ ሓልወና፣ ብኣፉን መንፈስ ቅዱስ በእንተ እግዝእትነ ማርያም መሐረነ ክርስቶስ ንበል 12። በእንተ እግዝእትነ ማርያም መሐረነ ክርስቶስ፣ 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 በእንተ እግዝእትነ ማርያም መሐረነ ክርስቶስ። እዛ ሰዓት እዚኣ ምንባር ስጋ ጎይታና ኢየሱስ ክርስቶስ ኣብ መቓብርን መፈጸምታ ሰዓት መዓልትን እያ። ከምኡውን ድቃስ ኣምሳል ሞት ስለ ዝኾነት ከም መወዳእታ ግዜ ዕድመ ሰብ ትቑጸር። ናይ ምስጋና ጸሎት፣ ሰናይ ነገር ንዝገበረልና ይቕረ በሃሊ እግዚኣብሔር ኣቦን ጎይታናን ኣምላኽናን መድሓኒናን ኢየሱስ ክርስቶስ ነመስግኖ ኣሎና። ሰዊርናን ረዲኡናን እዩ። ሓሊውናን ኣቕሪብናን ተቐቢልናን ተማዕቕብናን ኣጽኒዕናን ክሳዕ እዛ ሰዓት እዚኣ እውን ኣብጺሑና እዩ። ሕጂ እውን በዛ ቅድስቲ ዕለት እዚኣን ብኹሉ ዘመን ህይወትናን ብፍጹም ሰላም ክሕልወና ኩሉ ንዝሕ እግዚኣብሔር ኣምላኽና ንልምኖ ኣለና። ኦ ጎይታና እግዚኣብሔር ኩሉ እትሕዝ ኣቦኡን ጎይታና ኣምላኽናን መድሓኒናን ኢየሱስ ክርስቶስ ልዕሊ ኩሉ ግብርን ምእንቲ ኩሉ ግብርን ኣብ ውሽጢ ኩሉ ግብርን ነመስግነካ ኣለና። ስለ ዝሰወርካናን ዝረዳእኻናን ዝሓለኻናን ናባኻ እውን ስለ ዘቕረብካናን ተቐበልካናን ስለ ዘዕቆብካናን ዘጽናዕኻናን ክሳዕ እዛ ሰዓት እዚኣ እውን ስለ ዘብጻሕኻና ነመስግነካ ኣለና። ኦ ጎይታ ይቕረ በለልና። ኦ መፍቀሪ ሰብ ስለዚ ንልምነካ ኣለና። ካብ ምሕረትካ እውን ንደሊ ኣለና። ነዛ ቅድስቲ ዕለት እዚኣን ኩሉ ዘመን ህይወትናን ንኣኻ ብምፍራህ ብፍጹም ሰላም ክንፍጽም ሃበና። ኩሉ ቅንኣትን ኩሉ መከራን ሕቡእን ግሁድን ዝኾነ ኩሉ ግብሪ ሰይጣንን ምኽሪ ክፉኣት ሰባትን ምልዓል ጸላእን ኦ ጎይታ ካባይ ኣርሕቕ። ካብ ኩሉ ህዝብኻ እውን ኣርሕቕ። ካብ ዙርያ ኣብ ዘዘለናዮ ቦታ እውን ኣርሕቕ። ዝጥዕምን ዝሓይሽን ኣዘልና፣ ተመንን ቅርቢትን ኩሉ ሓይሊ ጸላእን ክንረግጽ ስልጣን ዝሃብካና ንስኻ ኢኻ እሞ ካብ ኩሉ ክፉእ ኣድሕነና። ባልሃና እምበር ናብ ፈተና ኣይተእትወና። ሓደ ወድኻ ጎይታናን ኣምላኽናን መድሓንናን ኢየሱስ ክርስቶስ ምእንቲ ፍቅሪ ሰብ ኢሉ ብዝገበሮ ምሕረትን ይቕረታን ምሳኻ ማዕረ ምሕውን ብዝኾነ መንፈስ ቅዱስን ምስጋናን ጽንዓትን ብኡ ዘለካ ሎምን ኩሉ ሳዕን ንዘለዓለመ ዓለም ኣሜን። ናይ ንስሓ መዝሙር፣ መዝሙር 51። ኦ ኣምላክ ከም ሳህልኻ መሓረኒ፣ ከምቲ ዓብዪ ርህራሄኻ ኣበሳይ ደምስስ። ካብ ኣበሳይ ኣጸቢቕካ ሕጸበኒ፣ ካብ ሓጢኣተይ እውን ኣጽርየኒ። ኣነ ኣበሳይ ይፈልጥ ኣለኹ እሞ ሓጢኣተይ ኩሉ ግዜ ኣብ ቅድመይ እዩ። ብዘረባኻ ጻድቕ፣ ብፍርድኻ ንጹህ ኮንካ ትርከብሲ ኣነ ንኣኻ ጥራይ በደልኩ። ኣብ ቅድሜኻ እከይ ገበርኩ፣ እንሆ ብኣበሳ ተወለድኩ፣ እኖይ ከኣ ብሓጢኣት ጠነሰተኒ። እንሆ ንሓቂ ኣብ ውሽጢኻ እትደልዮ፣ ኣብ ሕቡእ ጥበብ መሃረኒ። ምእንቲ ክጸሪ ስሱዕ ኣጽርየኒ፣ ካብ በረድ ክጸሩ ሕጸበኒ። እተን ዝቐጥቀጥካየን ኣዕጽምቲ ሕጎሳስ ባህታን ሓጎስን ኣስምዓኒ። ገጽካ ካብ ሓጢኣተይ ከውሎ፣ ንብዘሎ ኣበሳይ እውን ደምስሶ። ኦ ኣምላኽ ጽሩይ ልቢ ፍጠረለይ፣ ጽኑዕ መንፈስ ከኣ ውሽጠይ ሓድስ። ካብ ገጽካ ኣይትደርብየኒ፣ ሓጎስ ምድሓንካ ምለሰለይ። ብፍቓደኛ መንፈስ እውን ደግፈኒ። መገድኻ ንመፍረስቲ ክምህሮም እየ፣ ሓጥኣን ናባኻ ክምለሱ እዮም። ኦ ኣምላኽ፣ ኣምላኽ ምድሓነይ፣ ካብ ዕዳ ደም ኣናግፈኒ። ልሳነይ ጽድቅኻ እልል ክትብለሉ እያ። ጎይታይ ኣፈይ ምስጋና ክነግር፣ ንስኻ ናብ ፍረይ ክፈት። መስዋእቲ ባህ ኣየብለካን እዩ፣ እንተዘይኮነስ መቕረብኩልካ ነይረ። ንመስዋእቲ ምራር ኣይትብህጎን ኢኻ እሞ፣ መስዋእቲ ኣምላኽ ስቡር መንፈስ እዩ። ኦ ኣምላኽ ንስቡርን ቅጥቁጥን ልቢ ኣይትንዕቆን ኢኻ። ንጽዮን ብጸጋኻ ሰናይ ግበረላ። መካትያት ኢየሩሳሌም እውን ንደቕ። ሽዑ ብመስዋእቲ ጽድቂ ብዝሓርር መስዋእቲ፣ ብምሉእ መስዋእቲ ባህ ክብለካ እዩ። ሽዑ ኣብ መሰውኢኻ ኣራሑ ከቕርቡልካ እዮም። ሃሌሉያ። ጸሎት ግዜ ድቃስ። ንክርስቶስ ንጉሰይን ኣምላኸይን ምስጋና ኣቕርበሉ፣ ሓጢኣተይ ክሓድገለይ ከኣ እልምኖ። ኣሜን። ቃለ ህይወት የስምዓልና ኣቦና ኣበይ መልኣከ ሰላም መዝሙር 130፣ መምህር ሳራ 131፣ ሓብትና ረዘነት 132፣ ኣዴና ኤልሳቤጥ 133፣ ኣነ ኸዓ 134 ከብጽሐ እየ። ሓውና ሳሙኤል 137፣ ኣቦና ኣበይ መልኣከ ሰላም 138፣ መምህር ሳራ 141፣ ሓብትና ረዘነት 142፣ ኣዴና ኤልሳቤጥ 146፣ 147 ኣነ ከብጽሐ እየ። 148 ዝጥዕመካ እንተኾይኑ ሓውና ሳሙኤል ዓው ኢልካ ኣብጽሓልና። ሚት ኢኻ ዘለኻ ሳሙኤል ሓውና። ሃሌሉያ። እግዚኣብሔር ኣብ ሰማያት ኣመስግንዎ፣ ኣብ ኣርያም ኣመስግንዎ። ኩልኹም መላእኽቱ ኣመስግንዎ፣ ብዘለኹም ሰራዊት ኣመስግንዎ። ኣቱም ፀሓይን ወርሕን ኣመስግንዎ፣ ኣቱም ብሩኻት ከዋኽብቲ ኣመስግንዎ። ኣቱም ናይ ሰማየ ሰማያት ኣብ ልዕሊ ማያት ዘለኹም ማያት ኣመስግንዎ። ንሱ ኣዚዙ ተፈጢሮም እዮም እሞ ንስም እግዚኣብሔር የመስግንዎ። ንዘለኣለም ኣለም ኣቖሞም፣ ዘይሓልፍ ሕጊ ኸኣ ሃቦም። ንእግዚኣብሔር ካብ ምድሪ ኣመስግንዎ፣ ኣቱም ገበላን ባሕርን መዓሙቕን ኩልኹም፣ ኣቱም ሓውን በረድን ኣስሓይታን ግመን ቃሉ እተስልጥ ህቦብላን፣ ኣቱም ኣኽራንን ኮራቢትን ኩልኹም፣ ፈረይቲ እዋምን ጽሕድታትን ኩልኹም፣ ኣራዊትን ኩልኹም እንስሳ ለመም እትብሉ ነፈርቲ ኣዕዋፍን፣ ነገስታት ምድርን ኩላትኩም ኣህዛብን መሳፍንትን፣ ኩላትኩም ፈረድቲ ምድርን ኣጓብዝን ጎራዙትን ዓበይቲ ምስ ንኣሽቱ፣ ስሙ በይኑ ልዑል እዩ፣ ግርምኡ ኸኣ ኣብ ልዕሊ ሰማይን ምድርን እዩ እሞ፣ ንስም እግዚኣብሔር የመስግንዎ። ንህዝቡ እውን ቀርኒ ኣልዓለ። ስለዚ ኩሎም ቅዱሳኑ ደቂ እስራኤል እቲ ዝቐርቦ ህዝቢ የመስግኖ ኣሎ። ሃሌሉያ። ኣሜን። ሃሌሉያ። ኣሜን። ሃሌሉያ። ቅዱስ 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 እግዚኣብሔር ጸባኦት ፍጹም ምሉእ ሰማያተ ወምድረ ቅድሳተ ስብሐቲከ። ወንጌል ሉቃስ ምዕራፍ 2 ካብ ቁጽሪ 25 ክሳብ 32። እንሆ ድማ ኣብ ኢየሩሳሌም ስምዖን ዝበሃል ሰብኣይ ነበረ። እዚ ሰብኣይ እዚ ጻድቕ፣ ንኣምላኽ ዝፈርሕ፣ ምጽንናዕ እስራኤል እውን ዝጽበ ነበረ። መንፈስ ቅዱስ ድማ ነበሮ። ነቲ መሲህ እግዚኣብሔር ከይረኣየ ሞት ከም ዘይርኢ ድማ ብመንፈስ ቅዱስ ተገሊጹሉ ነበረ። ብመንፈስ ከኣ ናብ ቤተ መቕደስ መጸ። ወለዱ ነቲ ኢየሱስ ህፃን ከም ስርዓት ክገብሩሉ ምስ ኣተዉ፣ ስምዖን ድማ ኣብ ኢዱ ሓቖፎ፣ ንኣምላኽ እውን ከምዚ እናበለ ባረኾ። ወጎይታይ፣ ነቲ ንኣህዛብ ምግላጽ ብርሃን፣ ንህዝብኻ እስራኤል እውን ክብረት ክኸውን ኣብ ቅድሚ ኩሉ ዘዳለኻዮ ምድሓን ኣዒንተይ ካብ ረኣያስ፣ ሕጂ ከምቲ ዘረባኻ ንባርያኻ ብሰላም ተፋንዎ ኢኻ በለ። ምስጋና ንእግዚኣብሔር ኣምላኽ ይኹን፣ ኣሜን። ኦ ክርስቶስ ኣምላኽና፣ ብሴራ ኣቦኻን መንፈስ ቅዱስን ሎሚ ኩሉ ሳዕን ንሰግደልካ ኣሎና፣ ኣሜን። ቃለ ህይወት የስምዓልና። ኣዴና ኤልሳቤጥ፣ ክፍልታት ጸሎት። እሺ፣ ክፍልታት ጸሎት። እንሆ ኣብ ቅድሚ እቲ ቅኑዕ ፈራዲ ክቐውም ተዳልየ ኣለኹ። እቲ ኣብ ምግጋይ ዝሓለፈ ዕድመይ ንኹነኔን ንፍርድን ብቑዕ ስለ ዝኾነ፣ ብብዝሒ ሓጢኣተይ እርዕድን እንቅጥቀጥን ኣለኹ። ግንከ ነፍሰየ ጌና ኣብ መሬት ትነብሪ ካብ ሃለኽስ ተነስሒ። ምኽንያቱ መሬት ኣብ መቓብር ኣይውድሶን እዩ፣ ኣብ ሞት ከኣ ዝዝክሮ የልቦን፣ ኣብ ገሃነም እውን ዘመስግኖ የልቦን። እሞ ካብ ድቃስ ትህኪት ተንሲእኪ ናብ መድሕንኪ ብንስሓ፣ ኦ ኣምላኸይ መሓረንን ኣድሕነንን እንዳበልኪ ተማሕፀኒ። ስብሐት ለኣብን ወልድን መንፈስ ቅዱስን ይኹን፣ ኣሜን። ቃለ ህይወት የስምዓልና። መምህር ሳራ፣ ባዕል ሰብ ዘይውዳእ፣ እዛ ዓለም እዚ ከዓ ንዘለኣለም እንተዝነብር። ሕራይ ኣቦይ መርጌታ፣ መዋእል ሰብ ዘይውዳእ፣ እዚ ዓለም እዚኣ ከዓ ንዘለኣለም ዝነብር እንተዝኸውንሲ፣ ነፍሰይ ንጹር ዝኾነ ምኽንያት ምሃለወኪ ነይሩ። ግንከ እቲ ጽዩፍ ዝኾነ ተግባራትክን እቲ ሕማቕ እከይክን ኣብ ቅድሚ እቲ ሓቀኛ ፈራዲ ምስ ዝቕላዕ፣ ኣብ ሓጢኣት ዓራት ተሰጢሕኪ፣ ኣብቲ ሸለልተኛን ከዳዕ ስጋኺ ከለኺ፣ እንታይ እዩ እቲ ትህብዮ መልሲ? ኦ ክርስቶስ ኣምላኸይ፣ በቲ ኣዝዩ ዘፍርህ መንበር ፍርድኻ እስንብድ፣ እቲ ዘለዓለማዊ ፍርድኻ እውን እንብርከኽ። በቲ መለኮታዊ ነጸብራቕ ብርሃንካ እንቀጥቅጥ ኣለኹ። ኣነ ሕሱም ድኑስ ኣብ ዓራተይ ደቂሰ ዘለኹ፣ ኣብ ህይወተይ እውን ዘይግዱስ ዝኾንኩ፣ ናይቲ ተቐባል ቀረጽ ኣብነት ብምውሳድ፣ ኣፍ ልበይ እናወቃዕኩ፣ ኦ ኣምላኽ፣ ኣነ ገበነኛ እሞ ይቕረ በለለይ እብል ኣለኹ። ይእዜኒ ወዘልፈኒ ወለዓለመ ዓለም፣ ኣሜን። ኣሜን። ቃለ ህይወት የስምዓልና። ሓብትና ረዘነት፣ ኦ ንጽህቲ ድንግል። ይኹን። እግዚኣብሔር ይመስገን። ኦ ንጽህቲ ድንግል፣ ናብ ባርያኺ እቲ ቅልጡፍ ጽላል ረድኤትኪ ዘርግሒ። ነቲ ኣብ ሕልናይ ከም ማዕበል ዝጋማጠል ክፉእ ሓሳባት ካባይ ኣርሕቕዮ። ነታ ሕምምቲ ነፍሰይ ብኸንቱነት ኣዝዩ ሃለዋታ ጠፊእዋ ኣሎ እሞ፣ ናብ ጸሎትን ምንቕቓሕን ኣበግስያ። ምኽንያቱ ንስኺ ከኣሊትን ምሕረት እትልምኒ ኣላይት ኣደ ኢኺ። ኣደ ምንጪ ህይወተይን ንጉሰይን ኣምላኸይን ጎይታ ኢየሱስ ክርስቶስ ተስፋይ ኢኺ። ኣሜን። ኣሜን። ቃለ ህይወት የስምዓልና ሓብትና ረዘነት። ሓውና ሳሙኤል፣ ኦ ጎይታ በዛ ለይቲ እዚኣ። ኦ ጎይታ፣ በዛ ለይቲ እዚኣ ንዓ እሞ ብዘይ ሓጢኣት ክንሓድር ሓልወና። ኦ ኣምላኽ ኣቦታትና፣ ንስኻ ብሩኽ ኢኻ፣ በረኸትካ ኣዝዩ ብዙሕ እዩ። ቅዱስ ስምካ እውን ንዘለኣለም ክብሪ ዝመልኦ እዩ። ኣሜን። ኦ ጎይታ፣ ከምቲ ኣባኻ ተወኪልናዮ ዘለና ምሕረትካ ከምኡ ትኹነልና። ኣዒንቲ ኩሉ ንዓኻ ይጽበያ ኣለዋ፣ ንስኻ ኸኣ ኣብ እዋኑ መግቢ ትህቦም። ኦ ኣምላኽናን መድሓኒናን፣ ኦ ተስፋ ኩላ ወሰናት ምድሪ ስምዓና። ኦ ጎይታ፣ ንስኻ ኢኻ ካብዛ ዓሌት እዚ ንዘለኣለም ተድሕነናን ትዕቁበናን። ኣሜን። ኦ ጎይታ፣ ብሩኽ ኢኻ እሞ ፍርድኻ መሃረኒ። ኦ ጎይታ፣ ብሩኽ ኢኻ እሞ ሓቅነትካ ኣረድኣኒ። ኦ ጎይታ፣ ብሩኽ ኢኻ እሞ ክብርኻ ኣብርሃለይ። ኦ ጎይታ፣ ምሕረትካ ንዘለኣለም ይነብር። ኦ ጎይታ፣ ንዓይ ንተግባር ኢድካ ካብ ወለዶ ናብ ወለዶ መዕቆብየይ ስለ ዝኾንካ ኣይትንጸገኒ። ኦ ጎይታ፣ ንዓኻ በዲለ እየ እሞ መሓረኒ፣ ንነፍሰይ ኣድሕናን እናበልኩ እጽሊ ኣለኹ። ኦ ጎይታ፣ ኣባኻ ተወኪለ ኣለኹ እሞ ኣድሕነኒ፣ ፍቓድካ ክገብር ከኣ መሃረኒ። ንስኻ ኣምላኸይን ፈልፋሊ ህይወት ኢኻ፣ ብብርሃንካ ድማ ኢና ብርሃን እንርኢ። ምሕረትካ ናብቶም ዝፈልጡኻ፣ ክብርኻ ኸኣ ናብ ቅኑዕ ልቢ ይምጻእ። ጸጋን በረኸትን ምስጋናን ብሓቂ ናትካ እዩ። ኦ ቅድሚ ዓለም ዝነበርካን ንዘለኣለም እትነብርን ዘሎኻን ኣቦን ወድን መንፈስ ቅዱስን ንዓኻ ምስጋናን ውዳሴን ግርማን ይግባእ። ሎምን ኩሉ ሳዕን ንዘለኣለም ዓለም ኣሜን። ኦ ልዑል ጎይታ፣ ብኣኻ ምእማንን ንስምካ ምዝማርን ሰናይ እዩ እሞ፣ ምሕረትካ ኣብ ጸጽባሕ፣ ሓቅነትካ ድማ ለይቲ ለይቲ እዘንቱ። ኣሜን። ቃለ ህይወት የስምዓልና። ኣዴና ኤልሳቤጥ፣ ውዳሴ ስሉስ ቅዱስ። ቅዱስ እግዚኣብሔር፣ ቅዱስ ሓያል፣ ቅዱስ ሕያው ዘይመውት፣ ካብ ቅድስቲ ድንግል ማርያም ዝተወስደ መሓረና። ቅዱስ እግዚኣብሔር፣ ቅዱስ ሓያል፣ ቅዱስ ሕያው ዘይመውት፣ ኣብ ዮርዳኖስ ዝተጠመቐ፣ ኣብ ልዕሊ ዕፀ መስቀል ምእንታና ዝተሰቕለ፣ መሓረና። ቅዱስ እግዚኣብሔር፣ ቅዱስ ሓያል፣ ቅዱስ ሕያው ዘይመውት፣ ኣብ ሳልሳይ መዓልቲ ካብ ሙታን ዝተንስአ፣ ብምስጋና ናብ ሰማያት ዝዓረገ፣ ኣብ የማን ኣቦኡ ዝተቐመጠ፣ ኣብ ህያዋንን ሙታንን ክፈርድ ከም ብሓድሽ ክመጽእ እዩ። ኦ ጎይታ መሓረና። ምስጋና ንኣቦን ንወልድን ንመንፈስ ቅዱስን ሎምን ኩሉ ሳዕን ንዘለዓለም ዓለም ኣሜን። ኦ ስሉስ ቅዱስ መሓረና። ኣሜን። ቃለ ህይወት የስማዓልና ኣዴና። ኦ ስሉስ ቅዱስ መሓረና፣ ኦ ስሉስ ቅዱስ መሓረና፣ ኦ ስሉስ ቅዱስ መሓረና። ኦ ጎይታ ሓጢኣትና ሕደገልና፣ ኦ ጎይታ በደልና ይጸብጽበልና፣ ኦ ጎይታ ኣበሳና ይቕረ በለልና። ኦ ጎይታ ንሕሙማት ስጋ ኣብጽሓዮም፣ ምእንቲ ቅዱስ ስምካ ኢልካ ፈውሶም። ኦ ጎይታ ነቶም ዝሞቱ ኣቦታትናን ኣዴታትናን ኣሕዋትናን ኣሓትናን ከዓ ነፍሶም ኣዕርፍ። ኦ ካብ ሓጢኣት ንጹህ ዝኾንካ ጎይታ መሓረና። ኦ ካብ ሓጢኣት ንጹህ ዝኾንካ ጎይታ ርድኣና፣ ልማኖና ከዓ ተቐበለልና። ክብርን ምስጋናን ብፍጹም ማዕርግን ቅድስናን ንዓኻ ይግባእ። ኣሜን። ኦ ጎይታ መሓረና፣ ኦ ጎይታ መሓረና፣ ኦ ጎይታ ባርኸና፣ ኦ ጎይታ ብቑዓት ግበረና። ምስጋና ከምዚ ኢልና ክንጽሊ። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም፣ በደልናን ኣበሳናን ሕደገልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ጸጋ እግዚኣብሔር ምሳኺ እዩ፣ ብርስቲ ደስ በልኪ። ሓጢኣትና ክሰርየልና ናብ ፍቱው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። መምህር ሳራ፣ ምስጋና ንቅድስቲ ድንግል ማርያም። ፈራ ኣቦይ መሪጌታ። ኦ ቅድስቲ ምልእተ ጸጋ፣ ኩሉ ግዜ ድንግል ዝኾንኪ ወላዲተ ኣምላኽ ኣደ ክርስቶስ ሰላም ንብለኪ። ምእንቲ ሓጢኣትና ክሓድገልና ናብ ፍቑር ወድኺ ጸሎትና ኣዕርግልና። ኢየሱስ ክርስቶስ ኣምላኽና ዝወለድክልና ቅድስቲ ድንግል ሰላም ንብለኪ። ንሓጢኣት ነፍስና ሓዲጉ ክምህረና ናብ ጎይታ ለምንልና። ኦ ቅድስቲ ድንግል ማርያም ወላዲተ ኣምላኽ፣ ንዘርኢ ሰብ እምንቲ ኣማላዲት፣ ናብ ወድኺ ኢየሱስ ክርስቶስ ብሕድገት ሓጢኣት ክጸግወና ለምንልና። ኦ ናይ ሓቂ ንግስቲ ድንግል ሰላም ንብለኪ። ኦ ንኣማኑኤል ኣምላኽና ዝወለድክልና ኩርዓት ዘርእና ሰላምታ ነቕርበልኪ። ኦ ድንግል ብጎይታና ኢየሱስ ክርስቶስ ዝተኣመነት ኣማላዲት፣ ሓጢኣትና ምእንቲ ክሓድገልና ተዘከርና። ኣሜን። ኣሜን። ቃለ ህይወት የስምዓልና። ሓብትና ረዘነት፣ መእተዊ ጸሎተ ሃይማኖት። ኦ ኣደ ሓቀኛ ብርሃን ነኽብረኪ። ኦ ቅድስት ድንግል ወላዲተ ኣምላኽ፣ መድኃኔ ዓለም ስለ ዝወለድክልናን መጺኡ ኸኣ ንነፍስና ስለ ዘድሓነና ነመስግነኪ። ኦ ጎይታናን ንጉስናን መድሓኒናን ኢየሱስ ክርስቶስ፣ ክብሪ ንዓኻ ይኹን። ንስኻ ንሃዋርያት ሞገሶም፣ ንሰማዕታት ኣኽሊሎም፣ ንጻድቃናት ዕልልትኦም፣ ንቤተ ክርስቲያን ጽንዓት፣ ንሓጥኣን ሕድገት፣ ብሓደ ብዝመለኮቱ ስሉስ ቅዱስ ነበስር፣ ንሰግደሉን ነኽብሮን። ኦ ጎይታ መሓረና፣ ኦ ጎይታ መሓረና፣ ኦ ጎይታ ባርኸና። ኣሜን። ኣሜን። ቃለ ህይወት የስምዓልና። ኣሜን። ሓውና ሳሙኤል፣ ጸሎተ ሃይማኖት። ንኹሉ ብዝሓዘ ሰማይን ምድርን ዝረአን ዘይረአን ብዝፈጠረ ብሓደ እግዚኣብሔር ኣብ ንኣምን። ብሓደ ጎይታ ብኢየሱስ ክርስቶስ ዓለም ከይተፈጥረ ምስኡ ህልው ዝኾነ ወልዲ ኣብ ዋህድ እውን ንኣምን። ካብ ብርሃን ዝተረኽበ ብርሃን፣ ካብ ሓቀኛ ኣምላኽ ዝተረኽበ ኣምላኽ፣ ዝተወልደ እምበር ፍጡር ዘይኮነ፣ ብመለኮቱ ምስ ኣብ ማዕረ ዝኾነ፣ ኩሉ ብኡ ዝተፈጥረ። ብዘይክኡ ግና ኣብዚ ምድሪ ዘሎ ይኹን ወይስ ኣብ ሰማይ ዘሎ ምንም ዝተፈጥረ የልቦን። ምእንታና፣ ምእንቲ ሰብ፣ ምእንቲ ምድሓንና ካብ ሰማያት ዝወረደ፣ ብመንፈስ ቅዱስ ካብ ቅድስቲ ድንግል ማርያም ስጋ ለበሰ፣ ሰብ ኮነ። ሰብ ኮይኑ ድማ ኣብ ዘመነ ጴንጤናዊ ጲላጦስ ምእንታና ተሰቕለ፣ ሓመመ፣ መከራ መስቀል ተቐበለ፣ ሞተ፣ ተቐብረ። ኣብ ቅዱሳት መጻሕፍቲ ከም ዝተጻሕፈ፣ ኣብ መበል ሳልሳይ መዓልቲ ካብ ምዉታት ተፈልዩ ተንስአ። ብኽብሪ ናብ ሰማያት ዓረገ፣ ኣብ የማን ኣቦኡ ተቐመጠ። ከም ብሓድሽ ድማ ንህያዋንን ንሙታንን ክፈርድ ብኽብሪ ክመጽእ እዩ። ንመንግስቱ እውን መወዳእታ የብሉን። ጎይታን መሕወይን ብዝኾነ ካብ ኣብ ዝሰረጸ መንፈስ ቅዱስ ንኣምን። ምስ ኣብን ወልድን ንሰግደሉን ነመስግኖን፣ ብነቢያት ዝተዛረበ እዩ። ልዕሊ ኩሉ ብናይ ሃዋርያት ጉባኤ ብሓንቲ ቅድስቲ ቤተ ክርስቲያን ንኣምን። ብሓሳብኹም ብኩሉ ህዋሳትና ዝሓጣሕናዮ ንስኻ ርሕሩሕን መፍቀሪ ሰብን ስለ ዝኾንካ ምእንቲ እቲ ቅዱስ ስምካ ኢልካ ተዓረቐናን ሕደገልናን። ኦ ኣምላኽ ብሰላም ክንሓድር ሰላማዊት ለይቲ ሃበና። ኣብዛ ናይ ድቃስ ግዜና ካብ ኩሉ ጭንቀት ናጻ ግበረና። ካብ ኩሉ ክፍኣትን ካብ ኩሉ ፈተና ጸላእን ክሕልወና ከኣ ናይ ሰላም መልኣክካ ለኣኸልና። ብጸጋን ብርህራሄን እቲ መፍቀሪ ሰብ ዝኾነ ሓደ ወድኻ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ምእንቲ ፍቕሪ ሰብ ኢሉ ብዝገበሮ ምሕረትን ሕልፎ ኣቦና። ዝኾነ ሓደ ወድኻ ጎይታና ኣምላኽናን መድሓኒናን ኢየሱስ ክርስቶስ እቲ ብኡን ምስኡን ክብርን ውዳሴን ግርማን ዘለካ ማዕሬኻ ምስ ዝኾነ ወሃቢ ህይወት መንፈስ ቅዱስን ምስጋና ይግብኣካ ሕጅን ንዘለኣለም ኣለምን ኣሜን። ድሕሪ ነፍሲ ወከፍ ሰዓት ዝጽለ ጸሎት። ኦ ጎይታ መሓረና፣ ምሕረትካ እውን ኣብዝሓልና። ኦ ኣብ ነፍሲ ወከፍ ሰዓትን ግዜን ኣብ ሰማይን ምድርን ብክርስቶስ ብክብረት ዝስገደልካ ክርስቶስ ኣምላኽና ሕልፎ ኣቦና። ክርስቶስ ኣምላኽና በዓል ብነዊሕ ትዕግስትን ብዙሕ ምሕረትን ብሰናያት ተመልኣኻን ርሕሩሕን ነቶም ኣነ ዝቐዳማዮም ሓጢኣተኛታት ትምሕር ንሓጥእ ብንስሓ ተመሊሱ ብህይወት ክነብር እምበር ሞቱ ዘይትደሊ ምእንቲ ጽበዮም ዘሎ ተስፋ ሰማያት ክረኽቡ ንኩሎም ናብ ድሕነት እትዕድም ኦ ጎይታ ኣብዛ ሰዓት እዚኣን ኣብ ኩሉ ሰዓታትን ልመናና ተቐበል። ህይወትና ኣቃንዓልና፣ ትእዛዛትካ ክንገብር ምርሓና፣ መንፈስና ቀድስ፣ ስጋናን ሓሳባትናን ኣንጽህ፣ ትምኒትና እውን ስመር፣ ሕማምና ፈውስ፣ ሓጢኣትና ሕደገልና፣ ካብ ኩሉ ክፉእ ሓዘንን ስቅያትን ርድኣና፣ ብህልውናኦም ክንዕቆብ ብቅዱሳን መላእኽትኻ ሓልወና፣ ናብ ውህደት እምነት ከነምርሕ ምእንቲ ናብቲ ዘይምርመርን ዘይውሰንን ፍልጠትካ ክንበጽሕ ዓድለና። ንስኻ ንዘለኣለም ብሩኽ ኢኻ። ኣሜን። ኦ ጎይታ ብቑዓት ግበረና። ምስጋና ከምዚ ኢልና ክንጽሊ። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ። ኣሜን። ኦ እግዝእትየ ማርያም ናይ ቅዱስ ገብርኤል መልኣክ ሰላምታ ሰላም እብለኪ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ። ኦ ምልእተ ጸጋ እግዚኣብሔር ምሳኺ፣ ኦ ፍስህቲ ደስ በልኪ። ሓጢኣትና ክሰርየልና ናብ ፍቱው ወድኺ ኢየሱስ ክርስቶስ ምእንታና ምሕረት ለምነልና። ኣሜን። ኣሜን። ቃለ ህይወት የስምዓልና። ኣሜን። ኣቦና ዝተጸለየ ጸሎት ኣብ እግዚኣብሔር ዓሪጉ መዓት ዘቑርር ምሕረት ዘውርድ ይግበረልና። ኣሜን። ኩልኹም ህዝበ እግዚኣብሔር ኣብ ርሑቕን ኣብ ቀረባን ኣብ ኩሉ ኩርናዓት ዓለም ኮንኩም ግዜኹምን ስራሕኩምን ኣወሃሂድኩም ነዚ ቅድስቲ ቤተ ክርስቲያን ትህቦ ናይ ሰሉስ ጸሎተ ሰርክን ከምኡ እውን ምስጢራት ሃብታት ቅድስቲ ቤተ ክርስቲያን ኣብ ምክትታል ትርከቡ ዘለኹም ርሕሩሕ ፈጣሪና ክሳብ ሰዓት እዚ ብደሓነ ሰላም ዓቂቡ ብኸምዚ ክንራኸብ ቅዱስ ፈቓዱ ስለ ዝኾነልና ፈጣሪና ኣምላከ ቅዱሳን ናይ ባህሪ ምስጋና ይብጻሓዮ። ንኹሎም እቶም በዚ ሰዓት እዚ ኣብ ጸበባ፣ ኣብ ጸገም፣ ኣብ ሽግር ዘለዉ ራህዋ፣ ሰላም፣ ቅሳነት፣ ዕረፍቲ ይሃቦም። ኣብ ቤት ማእሰርቲ ንዘለዉ ምውጻእ ሓራ ይፍጠረሎም። ብሞት ስጋ ንዝተፈልዩና ገነት መንግስተ ሰማያት ሃገረ ቅዱሳን የዋርሶም። ኣብ መሪር ሓዘን ንዘለኹም ከኣ ደበሳ ቅዱሳን ይደብስኩም። ንኹላህና ከኣ ዘስተውዕል ኣእምሮ ሂቡ መወዳእታና የጸብቐልና። ከም ፍቓድ እግዚኣብሔር ኣብ ዝሓለፈ ግዜና ዝረኣናዮ 12 ክርስትያናዊ ህይወት ዝብል ኢና ርኢና። ኣብዚ ክርስትያናዊ ህይወት ዝረኣናዮም ንኡሳን ኣርእስታን ቀዳማይ ስጋን ውጽኢቱን ዝብል ርኢና። ካልኣይ ስፍሓትን ኣድላይነትን ካብ ላዕሊ ምውላድ ዝብል ርኢና። ሳልሳይ ናብ ካልኣይ ምውላድ ብኸመይ ንበጽሕ ርኢና። ራብዓይ ብሓድሽ ህይወት ምምልላስ ማለት ኣብ ርእሲኡ ኸኣ ሰለስተ ነጥብታት ርኢና፣ ቃል ኣምላኽ፣ ጸሎት፣ ሕብረት ምእመናን ኣብ ቤተ ክርስቲያን። ስለዚ ብሓድሽ ህይወት ምምልላስ ማለት ኩሉ ግዜ ሰብ ስሩዕ ጸሎት ከዘውትር፣ ቃል ኣምላኽ ከንብብ፣ ክሰምዕ፣ ኩሉ ዕለታዊ መነባብርኡ ኸኣ ብቓል ኣምላኽ ክምራሕ፣ ከምኡውን ሕብረት ምእመናን ኣብ ቤተ ክርስቲያን እናኸደ ቤተ ክርስቲያን ትህቦ ኣገልግሎት ምስ ዝሳተፍ ብሓድሽ ህይወት ምምልላስ ይበሃል እዩ። ሓሙሻይ ነጥቢ ዝረኣናያ ብሓድሽ ህይወት ዝመላለስ ሰብ ዘርእዮም ባህርያት እዩ። ምዕባይ ኢሉ ብስነ ምግባር፣ ብመንፈሳውነት፣ ብኹሉ ምዕባይ። ካልኣይ ንሓጢኣት ምስዓር፣ ሳልሳይ ይምስክር ወይ ይምስክሩ ኢልና። ሻዱሻይ ኣርእስቲ ዝረኣናዮ መጠቓለሊ ኢና ርኢና። ሎሚ ከም ፍቓድ እግዚኣብሔር ንርእዮ 12.7 ንኣምላኽ ምግልጋል ማለት እንታይ ማለት እዩ? ሓደ ክርስትያን እየ ዝብል ኣማኒ ኦርቶዶክስ እንተኾይኑ፣ ነቲ እምነት ኦርቶዶክስ ተዋህዶ ከኣ ብህይወት ዘይነብሮ እንተኾይኑ፣ ካብቲ ዝነብሮ ሕሱርን ዘይጠቅምን ከንቱ ንብረት ዓለም ወፂኡ ብኢየሱስ ክርስቶስ ምእማን፣ ሕድገት ሓጢኣት፣ መሰል ውልድነት፣ ዘለኣለማውን ሰማያውን ተስፋ ብኸምኡ ምርካቡ ኣሚኑ ከገልግል ከሎ እዩ ኢሉ። ቀዳማይ ጴጥሮስ ምዕራፍ 1 ቁጽሪ 18 ክሳብ 19፣ ሮሜ 3:23 ክሳብ 24፣ ዮሃንስ ወንጌል 1:11 ክሳብ 13፣ ኢሳያስ 61:10፣ ኤፌሶን 2:19 ክሳብ 20። እዚ ኣገልግሎት እዚ ንውሉደ ክህነት ጥራይ ዝግደፍ ኣይኮነን። በዚ ኸዓ ነቲ ብስጋ ዝተረፈ ዘመን ህይወትኩም ፍቓድ ኣምላኽ እምበር ንፍትወት ሰብ ምእንቲ ኸይትነብሩ ከም ኣፅዋር ጌርኩም ሓዝዎ እዩ። ቀዳማይ ጴጥሮስ ምዕራፍ 4 ካብ 1 ክሳብ 2 ዝብል ቃል ጎይታ ተግባራዊ ንገብሮ ኣሎና ማለት እዩ። ለ ዓይነት ኣገልግሎት ኣብ ርእሲ እቲ ውሉደ ክህነት ዝገብርዎ ኩሉ መዳያዊ ኣገልግሎት ዝኾነ ኣማኒ ኦርቶዶክስ ክገብሮ ዘለዎ ዓይነት ኣገልግሎት ኣዝዩ ብዙሕ እዩ። ካብቲ ዝረአ ኣገልግሎት ገለ ንምጥቃስ ብቓል ኣምላኽ ምግልጋል። እዚ ኣገልግሎት እዚ ትእዛዝ እቲ ኣብ ሰማይን ምድርን ስልጣን ዘለዎ ማቴዎስ 28:19-20 ክሕደግ ወይ ሸለል ክበሃል ዘይግባእ እዩ። ግብረ ሃዋርያት 6:4። በዛ ኣገልግሎት ብዛዕባ ናይ ህይወት ነገራት እናመስከርካ ኣብ ጸላኢ ዓቢ ዓወት እናተጓናጸፍካ ዕብራውያን 12:11 ዓቢ ኣገልግሎት እዩ። ብስጋኻ ነቲ ጎደሎ መከራ ክርስቶስ ክትምልእ መስቀል ሞትካ ኣብ ጸጽባሕ እናጸሩካ ንብዙሓት ካብ ናይ ዘለኣለም ጥፍኣት ብኢየሱስ ክርስቶስ ናብ ናይ ዘለኣለም ህይወት ምምራሕ እዩ። ወንጌል ሉቃስ ምዕራፍ 14 ቁጽሪ 27 ክሳብ 33። ብጾምን ጸሎትን ምግልጋል ሉቃስ 2:36 ክሳብ 38፣ ግብረ ሃዋርያት 13 ቁጽሪ 2ን 3ን፣ ቆላሲስ ወይ ቆሎሴ ምዕራፍ 4 ቁጽሪ 12፣ ዳንኤል 9 ቁጽሪ 3። ምርዳእ ድኹማት፣ ምምራሕ፣ ምስትንባር፣ ብምጽዋትን ብዕሽርን ምግልጋል፣ መዝሙር ኣብ ቀዳማይ ቆሮንቶስ 12 ካብ 2 ክሳብ 38 ወዘተ፣ ኤፌሶን 5:19-20፣ ቆላሲስ 3:16። ኩላትና ሕያውነት እቲ ካብ ጸልማት ናብ ዘገርም ብርሃን ዝጸዋዓና ምእንቲ ክንነግር ስለ ዝኾነ ኣየገልግልን እዩ እንብሎ የብልናን። ኣገልጋሊ ኣይኮንኩን ዝብል እውን ክህሉ የብሉን። ኣብቲ ኣካል ክርስቶስ ክሳብ ዘሎ ኣገልጋሊ እዩ። ምናልባት እኳ ከምቶም ብገዳም ዝረኣዩ ኣካላት ዝረአ ኣገልግሎት ዘለዎም እንተዘይኮነ፣ ከምቶም ውሽጣዊ ኣካላትና ክኸውን ይኽእል እዩ። ቀዳማይ ቆሮንቶስ 12:27 ክሳብ 31። ኣየናይ ኣገልግሎት እዩ ዝዓበየ? ጽንዓት እምነትናን ብፍቕሪ ተወፋይነትናን ደኣ እምበር ዓቢ ወይ ንእሽቶ ኣገልግሎት ዝበሃል የለን። ብዕብየት ማለት ብደረጃ ኣገልግሎት ዝዓቢ ሰብ ፈጺሙ የለን። ናይ ሃዋርያት ሕርየት ዝተቐበለ ይሁዳን ናይ መላእኽቲ ሓለቓ ዝነበረ ሰይጣን በቲ ዝሓዝዎ ኣገልግሎት ኣይዓበዩን። እቶም መዓርጎም ዘይሓለውን ዘይሕልውን ኩሉ ግዜ ክወድቁ እዮም። ካብዚ ከምዚ ይስተረና እግዚኣብሔር። ግብረ ሃዋርያት 1:17 ክሳብ 18፣ ይሁዳ 1:6። 12 ቁጽሪ 8፣ መሰረት ኣገልግሎትና እንታይ ክኸውን ኣለዎ? ኣገልግሎት ከምቲ ኣቐዲምና ዝጠቐስናዮ ሰናይ ውዕለት ጎይታ ዘኪርካ ብኡ ኸዓ ብሉጽ ፍቕሪ ሓዲሩካ እትነብሮ እዩ። ነቲ ዘይረአ ኣምላኽ እተፍቅሮ ፍቕሪ ኣብቲ ዘይረአ ሓውኻ ምዕያይ እዩ። ዮሃንስ 21፣ ዮሃንስ ወንጌል 21:15-18። ምኽንያቱ ካብ ባርነት ሓጢኣት ኣውፂኡ ዝቕድሰና ምእንቲ ኸነገልግሎ እዩ። ዘጸኣት 19:6፣ ቀዳማይ ጴጥሮስ 2:1-10። እዚ ኩሉ ንሓውኻ ወይ ንእግዚኣብሔር ጥራሕ ዘይኮነስ ንዓኻ ምእንቲ ክጽብቐልካ እዩ። ዘዳግም 10 ቁጽሪ 12 ክሳብ 13፣ 12.9። ኣገልግሎት ኣበይ ይጅምር? እምበኣርሲ ኣሕዋተየ፣ ንስጋኹም ህያውን ቅዱስን ንኣምላኽ ባህ ዘብልን መስዋእቲ ጌርኩም ከተቕርብዎ ብምሕረት ኣምላኽ ምዕደኩም ኣለኹ። እዚ ማለት እቲ ናይ ኣእምሮ መንፈሳዊ ኣገልግሎትኩም እዩ። ሮሜ 12:1 ክሳብ 2። ኣብዚ ክንጥንቀቐሉ ዘለና ነገር ኣምላኽ ንስጋና እኳ ከይተረፈ ዓቢ ትኹረት ከም ዝሃቦ ክንርኢ የድልየና። ምኽንያቱ ስጋና መሕደርቲ ካብ ኣምላኽ እተቐበልናዮ ቅዱስ መንፈሱ ስለ ዝኾነ። ቀዳማይ ቆሮንቶስ ምዕራፍ 6 ቁጽሪ 20፣ ኢሳያስ 66 ካብ 1 ክሳብ 2። እምበኣር ንስጋና ቅዱስ ህያው ክንገብሮ እንተኾይንና ንቓል ኣምላኽን ንጸሎትን እኹል ግዜ እናሃብና ከነገልግል ይግባአና እዩ። ሽግር ማርታ እዚ እዩ ነይሩ። ንርእሳ ከይተገልገለት ናይ ኣገልግሎት ጸጋ ከይረኸበት ምግልጋል ናብ መረረን ወቐሳን በጺሓ። ማርያም ኣብ እግሪ ጎይታ ብምቕማጥ በቲ ካብኣ ዘይውሰድ ጸሎት ግደ ንርእሳ ተገልጊላ፣ በቲ ካብኣ ዘይውሰድ ጸሎት ግደ ንርእሳ ተገልጊላ። ሉቃስ 10:42። ንርእስኻ ምግልጋል ካብቲ ኣነ ንበይነይ ዝብል ስምዒት ከድሕን ይኽእል እዩ። ብጸጋ ኣምላኽ ከይዓበኻ ማለት ሓድሽ ተኽሊ እንከለኻ ቤተ ክርስቲያን ምግልጋል ናብ ትዕቢት፣ ናብ መፈንጠራ ዳብሎስ ስለ ዘውድቕ ቅድም ግዜ ምስ ኣምላኽ እንተወሰድና ሰናይ እዩ። ቀዳማይ ጢሞቴዎስ ምዕራፍ 3 ቁጽሪ 6። ካብኡ ነቶም ናትና ብሓልዮት ብቓል ጥራሕ ዘይኮነ በቲ ኣምላኽ ዝሃበና ኩሉ ነገልግሎም። ቀዳማይ ጢሞቴዎስ ምዕራፍ 3 ቁጽሪ 4ን 6ን። ንቤትና ኢያሱ 24:15። እዛ ጥቕሲ እዚኣ ኩላህና ንዝከራ እያ። ኣነን ቤተይን ግና ንእግዚኣብሔር ኢና እነገልግል ትብል ጥቕሲ እያ። ኣብ ስራሕናን ኣብ ትምህርትናን ንሓለፍትና ንመምሃራንና ብምእዛዝና ንትምህርቲ መድሓኒና ንሰልሞ። ቲቶ ምዕራፍ 2 ቁጽሪ 7 ክሳብ 10። 12.10። ንመን ኢና ነገልግል? ነቲ ብቓል እትምህሮ ሓውካ፣ ነታ ዝለኣኸትካ ቤተ ክርስቲያን፣ ወይ ነቶም ሓለፍቲ እትእዘዞም ቅድም ክምለስ ዘለዎ ሕቶ እዩ። እዞም ኣብ ላዕሊ እተጠቕሱ ኩላቶም ምኽንያት እዮም። ነቲ ብኦኦም ገይሩ ንዓኻ ዝጸውዑ ዝመሃረ ጎይታ ኢየሱስ ክርስቶስ ምጥማት ዝበለጸ ናይ ዓወት መንገዲ እዩ። ስለዚ ኣገልግሎት ንኣምላኽ እዩ እሞ ኣብ ኣገልግሎት ንዕኡ ምጥማት ካብ ምሕላል የናግፈካ። ዕብራውያን 12 ቁጽሪ 2ን 3ን። ካብ መረረ ይሕልወካ። ግብረ ሃዋርያት 5:41። ናብ ዓስቢ ዓወት የብጽሓካ። ቀዳማይ ጴጥሮስ ምዕራፍ 5 ቁጽሪ 4። 12.11። ባህርያት ኣገልግሎት። ኣብ ክርስትና ማዕርግ ንኽትከብረሉ፣ ንኽትረኣየሉ፣ ንኽትእዝዘሉ ኣይወሃብን እዩ። ኣብ ክርስትና ትሕት ኢልካ ተኣዚዝካ ባርያ ወይ ግዙእ ኣሕዋትካ ኾንካ ኣብ ቅድሚ ኣምላኽ ንህዝቡ ከተገልግል እዩ ተዋሂቡካ። ሕቶ ደቂ ዘብዴዎስ ንጎይታ ከም ዘሕዘኖ ንሃዋርያት ከም ዘቖጥዖም ንፈልጥ ኢና። ከምዚ ዝኣመሰለ ሕቶ ሎሚ ኣብ ልብና ብብዝሒ ይቕልቀል እዩ። ማቴዎስ 20:25፣ 28። እታ ጐይታ ዝገበራ ዓባይ እምነት፣ ትሕትና ተዓጢቕካ እግሪ ኣሕዋትካ ምሕጻብ ዝመስልዎ ነገር የለን። ዮሃንስ 13 ቁጽሪ 13 ክሳብ 15። ስለዚ ንሓድሕድና ክንገዛዛእ፣ ትሕትና ክንዕጠቕ ግቡእና እዩ። ቀዳማይ ጴጥሮስ 5:5። ኩሉ እንዳሰለጠናን እናቐናዓናን እኳ እንተኸደ፣ እቲ ብኣና ገይሩ ዕይኡ ዝገብር ደኣ እምበር፣ ንሕና ንጠቅም ባሮት ከም ዘይኮንና ምፍላጥ ሰናይን ቃል ጐይታን እዩ። ሉቃስ 7:10። 12.12። ኣብ ኣምላኽ ብምጽናዕኻ እትረኽቦ በረኸት። ካብ ሃይማኖታዊ መሰል፣ ባህልን ልምድን ወጺእና ብቓል ብግብሪ ብሓቂ ንጐይታ ክንስዕብ ኣብ ዝጀመርናሉ ብዛዕባኡ ብዙሕ ኣረኣእያ ክህሉ ዝከኣል እዩ። ገለ ሃይማኖት ዝቐየርና፣ ተሃድሶ፣ መንፈስ፣ ጴንጤ፣ ሕሉፍ ሓሊፎምን ጀሆቫ ዝብሉ ኣለዉ። ገለ ገለ ሰባት እውን ውጹዓት፣ ጽቡቕ ዝሓረመና፣ ኣእምሮና ዘየመዛዝን፣ ድሑራት፣ ንምስትውዓል ኣእምሮና ኣዚና ዘጽበብናዮ፣ ምስ ግዜን ፍልጠትን ዘይንጓዓዝ ፋራታት ይብሉና። ዓለም ዝበለት ትበለና፣ ሰዓብቲ ጐይታ ኢየሱስ ክርስቶስ ምዃንና፣ ኣብዚ ዓለም እዚ ዝረባሕናዮ መንፈሳዊ በረኸት እንታይ ኣሎ? ማለት፣ ነቲ ናይ ዘለኣለም ህይወት ጥራሕ እናተጸበና፣ ነቲ ብስጋ ኣብ ዓለም ዘጋጥመና ፈተናታት ብምስቁርቋር፣ ብጓሂ፣ ብህውከት ዶ ዘመንና ነሕልፎ ኣሎና፣ ወይስ ነዚ ዘጽውር ጸጋ ረኺብና ከም ቃል ኣምላኽ ንፈተናና ብተኣማንነት ንምክቶ? ክርስትና ምንም እኳ ዓለማዊ ባህታ፣ ሕንቁቕ ስጋዊ ህይወት እተሕልፈሉ ሃይማኖት እንተዘይኮነ፣ ነቲ መጻኢ ህይወት ጥራሕ እናተጸበኻ ኣብዚ ብዘይ ገለ ዘስተማቐርካዮ ህያብ ኣምላኽ ምንባር ኣዝዩ ከቢድ ጥራሕ ዘይኮነስ ዘይከኣል እውን እዩ። ኣብዚ ምድሪ እዚ ክንለማመዶ ካብ ዘሎና መንፈሳዊ ኣገልግሎት ገለ ንምጥቃስ፣ ብጐይታ መንፈሳዊ ሓጎስ፣ ሰላም፣ ህድኣት ከነስተማቕር እንከሎና፣ ምልክት ናይ ሓቀኛ ክርስትናና ክኸውን ይኽእል እዩ። ስለዚ ነቲ ጐይታና ብምስዓብ እንረኽቦ በረኸት ኣብ ክልተ ከፊልና ክንርእዮ ንኽእል። ሀ፣ ኣብ ምድሪ እንረኽቦ በረኸት፣ ለ፣ ኣብ ሰማይ እንረኽቦ ዘለኣለማዊ ህይወት። 12.12.1 ኣብ ምድሪ እንረኽቦ በረኸት። ቁጽሪ 1፣ ሓጎስ። መሰረትን ምንጭን ሓጎስና ብጐይታ ኢየሱስ ክርስቶስ ድሕነት ምርካብና እዩ። ነዚ ኸኣ ኣብ ልደት ጐይታና ኢየሱስ ክርስቶስ ንዓለም መድሓኒ ስለ ዝተወልደላ፣ ኩላትና ዓቢ ሓጎስ ተበሲርና ኢና። ምኽንያቱ እቲ መድሓኒ ንኹሉ ሰብ ዝኸውን እዩ። ሉቃስ 2:8 ክሳብ 11። ንመንግስተ ሰማያት ካብቲ ሓደ መለለይኣ እውን እዚ መንፈሳዊ ማለት ብጐይታ ኢየሱስ ክርስቶስ ምሕጓስ ምዃኑ ቃሉ ይምስክረልና እዩ። መንግስቲ ኣምላኽ ብመንፈስ ቅዱስን ጽድቅን ሰላምን ሓጎስን እምበር ብብልዕን መስተን ኣይኮነትን። ሮሜ 14 ቁጽሪ 16 ክሳብ 17። ጐይታና ኢየሱስ ክርስቶስ እውን ኣብዛ ምድሪ እዚኣ ዘሐጉሰ ነገር እንተነይሩ፣ ሰባት ነቲ ኣምላኻዊ ዕላማ ወንጌል ክዝርግሑ፣ ነፍሳት ክድሕና፣ ኣጋንንቲ ክወጹ ምስ ረኣየ፣ ብመንፈስ ቅዱስ ተሓጎሰ ይብለና። ሉቃስ 10:21። እምበኣርከስ ንሓደ ኣማኒ ንህይወቱን ንኻልኦትን ወንጌል ሰሚዑ ብእምነት ውሉድ ኣምላኽ ኮይኑ ንሰማያዊ ርስቲ ሕጹይ ምዃኑ ካብዚ ንላዕሊ ዘሐጉስ ዋላ ሓደ ነገር የለን። ስለዚ ኸኣ ቃል ኣምላኽ ብጐይታ ኩሉ ግዜ ክንሕጎስ፣ ደጊምና ክንሕጎስ፣ ሓጎስ መለለይ ባህሪና ክኸውን ይመኽረና። ፊልጵስዩስ 4:4። ነቲ ናይ ኣምላኽ ሰብ መከራ ዘስተማቕረሉ ናይ ስምዒት ህዋሳት የብሉን ማለት ኣይኮነን። ግን ብሓይሊ መንፈስ ቅዱስ ነቲ መከራ ዘይኮነ፣ ነቲ ብኢየሱስ ክርስቶስ ኣብ ልቡ ዝፈሰሰ ፍቕሪ ኣምላኽ ብምርኣይ ንኹሉ ይጸሮን ይዕገሶን፣ በቲ መከራ እውን ይሕጎስ። ግብሪ ሃዋርያት 5:41። ነዚ ስለ ክርስቶስ መከራ ምቕባልን ብእኡ ምሕጓስን ከም ቀጠፍን ሻህን ክንምስሎ ይከኣል። ቀጠፍ ንበይኑ መሪር ስለ ዝኾነ ንኽትሰትዮ ኣጸጋሚ እዩ። ሽኮር ንበይኑ እውን እቲ መነቓቕሒ ሓይሊ ዘለዎ ቀጠፍ እንተ ዘይብሉ ማይ ውዑይ ብሽኮር እምበር ሻሂ ኣይበሃልን እዩ። ብሕብረት እንተተሰትዩ ግና ቀጠፍ መልክዕን መነቓቕሕን ሓይሉን ይኸውን። እቲ ሽኮር ከኣ ነቲ ምጉምዛዝ ምረት ቀጠፍ የጥፍኦ እሞ ናይ ክልቲኦም ውጽኢት ጥዑም ሻሂ ንሰቲ። ስለዚ ክርስትያን ናይ ምድሓኑ ቃል ወንጌል ሰሚዑ ስለ ዝኣመነ፣ ንድሕነቱ ምስክር ዝኾኖ ብተስፋ መንፈስ ቅዱስ ስለ እተሓትመ፣ መንፈስ ቅዱስ ዕርቡን ርስቱ ስለ ዝኾነ፣ ኣምላኽ ክሳዕ ክንድዚ ስለ ዘፍቀሮ ወትሩ ዘየቋርጽ ሓጎስ ኣለዎ። ክብሪ ንዝኽሪ ስሙ ይኹን። ኣብዚ በረኸት እዚ ንኹላህና የሳትፈና። ኤፌሶን 1:13 ክሳብ 14፣ ግብሪ ሃዋርያት 5:41፣ ግብሪ ሃዋርያት 16:25 ክሳብ 26። ቁጽሪ 2፣ ሰላም። ኣብዚ ምድሪ እዚ ክርስትያን ብምዃንና ካብ ጐይታ እንረኽቦ ካልኣይ በረኸት ሰላም እዩ። ጐይታ ንሃዋርያት ኣብቲ ልቦም ዝተሸበረሉን ዝሰንበድሉን ግዜ፣ "ሰላም እህበኩም፣ ሰላመይ እውን እሓድገልኩም ኣለኹ። እቲ ኣነ ዝህበኩም ሰላም ከምቲ ዓለም እትህበኩም ኣይኮነን፣ እሞ ልብኹም ኣይሸበርን ኣይሰንብድን" ኢልዎም። ዮሃንስ 14:27። ጠንቂ ሰላም ምስኣን ትእዛዝ ኣምላኽ ምፍራስ፣ ካብ ጐይታ ምርሓቕ እዩ። በዛ ሓጢኣት እዚ ኸኣ ሰብ ብዝገበሮ ሓጢኣት ምስ ኣምላኽ ተፈላለየ። እግዚኣብሔር ብወዱ ብኢየሱስ ክርስቶስ ነዚ ምፍልላይ እዚ ኣርሒቑ ሰላም ኣብ መንጎናን ኣብ መንጎ ኣምላኽናን ስለ ዝገበረልና፣ መላእኽቲ ከምዚ ክብሉ ኣበሰሩና፣ "ክብሪ ንእግዚኣብሔር ኣብ ሰማያት፣ ኣብ ላዕሊ ሰላም፣ ኣብ ምድሪ ኣብ መንጎቶም ስምረት ኣምላኽ ዘለዎም ሰባት።" ሉቃስ 2:13 ክሳብ 14። ደጊሙ ነቲ ብደሙ ዝኸፈሎ ዕዳና ኣሚንና ምስ እንቐበሎ፣ ንዝመጽእ ዕርቂ ከነጽረልና ኸኣ፣ እምበኣርከስ ብእምነት ካብ ጸደቕናስ፣ ብጐይታና ኢየሱስ ክርስቶስ ምስ ኣምላኽ ሰላም ይሃልወና። ሮሜ 5:1። ሰብ ትእዛዝ ኣምላኹ ምስ ኣፍረሰ፣ ምስ ኣምላኽ ጥራሕ ኣይኮነን ሰላም ስኢኑ። ሓው ምስ ሓው፣ ህዝቢ ምስ ህዝቢ እውን ሰላም ኣይነበሮን። ብፍላይ እኳ ምስ ባህሪኡ፣ ምስ ሰብነቱ እውን ሰላም ስኢኑ ከም ዝነበረ እሞ፣ እቲ እንኮ መፍትሒ ባዕሉ ጐይታና የሱስ ክርስቶስ ምዃኑ ነረጋግጽ። ዘፍጥረት 4:14፣ ኤፌሶን 2:14 ክሳብ 17፣ ፊልጵስዩስ 4:7፣ ከምኡውን ካልእ ተወሳኺ ጥቕስታት ኣለዎ። ከምኡውን ነቲ ኣብ ውሽጥና ሰላም ስኢንና ቅሳነት ኣእምሮ ንዘይነበረና ንክርስቶስ ብምእማንና፣ ክርስቶስ ሓላዊ ኣእምሮና ኮይኑ። ፊልጲ 4:7። ሓላዊና ኮይኑ ይሕልወና። ብተወሳኺ ብዙሕ መንፈሳዊ ፍረታት ክንዝርዝር ዝከኣል እዩ። ክርስትያን ብምዃን ኣብዛ ዓለም እዚ መንፈሳዊ ዕረፍቲ፣ ቅሳነት፣ ህድኣት ወዘተ ክህልወና ናይ ግድን እዩ። ማቴዎስ 11:28። 12፣ ነጥቢ 12.2፣ ኣብ ሰማይ ንረኽቦ ዘለኣለማዊ ህይወት። ነቶም ኣብዛ ምድሪ እዚኣ ንኢየሱስ ክርስቶስ ኣሚኖም ብመንፈስ ቅዱስ ተመሪሖም ከምቲ ሕጊ ዝተቓለሱ መንፈሳውያን ኣምላኽ ኣኽሊል ጽድቂ ኣንቢሩሎም ኣሎ። ቀዳማይ ጢሞቴዎስ 4:7 ክሳብ 8፣ ራእይ ዮሃንስ 2:10። ብዛዕባ እቲ ኣምላኽ ነቶም ዘፍቅርዎ ኩላቶም ኣዳሊሎም ዘሎ ዘለኣለማዊ ህይወት፣ ብሉጽ ክብሪ፣ ኣኽሊል ጽድቂ፣ ዘለኣለማዊ ዕረፍቲ፣ ሓጎስ፣ ሰላም ወዘተ ዝገልጽ ቃላት ኣብዚ ምድሪ ፈጺሙ የለን። ቅዱስ ጳውሎስ ባዕሉ ከምዚ ክብል ይገልጸልና፣ ግናኸ ከምቲ ጽሑፍ፣ እቲ ዓይኒ ዘይረኣየቶ እዝኒ ኸኣ ዘይሰማዓቶ፣ ኣብ ልቢ ሰብ ድማ ዘይተሓስበ ኣምላኽ ነቶም ዘፍቅርዎ ኣዳለወሎም ይብል። ቀዳማይ ቆሮንቶስ 2:9። ክብሪ ንኣምላኽ ይኹን። ሰላም ይበል እምበር እንታይ ዓይነት ሰላም? ኣኽሊል እንታይ ዓይነት ኣኽሊል? ርስቲ እንታይ ዓይነት ርስቲ ኣይንፈልጦን። ሃዋርያ ቅዱስ ጳውሎስ እኳ ንገነት ተዘሪፉ ክንሱ ብዛዕባ እቲ ዝረኣዮን ዝሰምዖን ናብ ገነት ከም ዝተዘርፈ እሞ ሰብ ክዛረቦ ዘይተፈቕደሉ ዘይንገር ዘረባ እውን ከም ዝሰምዐ እፈልጥ እየ ክብል ብቋንቋና ከም ዘይንገር ይገልጸልና። 2 ቆሮንቶስ 12:4። እምበኣርከስ ብዛዕባ እቲ ኣብ ሰማይ እንረኽቦ ህይወት ክልተ ሰለስተ ኣገደስቲ ነጥብታት ንርአ። ቀዳማይ፣ ሰብ ምስ ሞተ እንታይ ይኸውን? ናበይ ከ ይኸይድ? ካልኣይ፣ ክሳዕ ትንሳኤ ሙታን ኣበይ ይጸንሕ? ሳልሳይ፣ ትንሳኤ ሙታን እንታይ እዩ? ከመይ ኢልና ኢና ኸ ንትንስእ? ነታ ቀዳመይቲ ሕቶ ክንምልሳ፣ ኣብቲ ሰብ ዝብል ቃል ቀዳማይ ምዕራፍ፣ ሰብ ካብ ክልተ ስጋን ነፍስን መንፈስን ከም ዝቖመ ርኢና ነይርና። ኣብ ግዜ ሞትና ስጋ ናብ መሬት ከም ትምለስ፣ ነፍሲ ወይ መንፈስ ግና ናብቲ ወሃቢኣ ኣምላኽ ከም ትምለስ ሽዑ ገሊጽና። ኣብዚ ብዛዕባ ነፍሲ ሓጢኣተኛን ጻድቕን ወይ ከዓ ዓስቢ ጻድቕ እንታይ ምዃኑ፣ ዓስቢ ሓጢኣተኛ ብዛዕባ፣ ይቕሬታ፣ ኣብዚ ብዛዕባ ነፍሲ ሓጢኣተኛን ጻድቕን ወይ ከዓ ዓስቢ ጻድቕ እንታይ ምዃኑ፣ ዓስቢ ሓጢኣተኛ ብነፍሲ ድሕሪ ሞት ስጋ እንታይ ምዃኑ ኣይገለጽናን። ቅድሚ ብዛዕባ ዓስቢ ምዝራብና፣ ነፍሲ እዙዝ ኣማኒ ናብ ገነት ናብ ዕረፍቲ፣ ነፍሲ ዘይእዘዝ ኣማኒ ግና ናብ ስቓይ ከም ትኸይድ ቃሉ ይሕብረና እዩ። መፈጸምታ ነፍሳት እዙዛት ኣመንቲ። ቀዳማይ፣ ንኣብነት፣ ሎሚ ምሳይ ኣብ ገነት ከም ትኸውን ብሓቂ ይብለካ ኣለኹ። ሉቃስ 23:43። ካልኣይ፣ ነፍሳት እቶም ስለ ቃል ኣምላኽን ስለቲ ዝነበሮም ምኽርን እተሓርዱ ንነፍሲ ወከፎም ጻዕዳ ክዳውንቲ ተዋህቦም። ራእይ ዮሃንስ 6:11። ሳልሳይ፣ እቶም ከማታቶም ክቕተሉ ዘለዎም ብጾቶም ባሮትን ኣሕዋቶምን ክሳዕ ዝምልኡ ቁሩብ ዘመን ክዓርፉ ተባህለሎም። ራእይ ዮሃንስ 6:9-11። ራብዓይ፣ ኮነ ድማ እቲ ድኻ ሞተ፣ መላእኽቲ ኸኣ ናብ ሕቑፊ ኣብርሃም ወሰድዎ። ሉቃስ 16:22። ብኣንጻሩ፣ ነፍሲ ዘይእዙዛት ናበይ ከም ትኸይድ ኣብ ሉቃስ 16:23-24 ተገሊጹ ኣሎ። እቲ ሃብታም ሞተ፣ ተቐብረ እውን፣ ኣብ ሲኦል ኣብ ስቓይ ኮይኑ፣ በዚ ሃልሃልታ ዝሳቐ ኣለኹ እሞ መሓረኒ ይብል። ብዙሓት ነዚኣ ምሳሌ ስለ ዝኾነ፣ ድሕሪ ሞት ወይ ኣብ ትንሳኤ ሙታን ምዃኑ ኣይፍለጥን እዩ ይብሉ። ግና ሞተ፣ ተቐብረ እውን ምስ በለ፣ ንትንሳኤ ሙታን ዘይምዃኑ ግልጺ እዩ። ምኽንያቱ ኣብ ትንሳኤ ሙታን ነይሩ እንተዝኸውን፣ ብዛዕባቶም ኣብ ምድሪ ዘለዉ ኣሕዋቱ ኣይመለመነን። ሉቃስ 16:28-30። ካልኣይ፣ ትንሳኤ ሙታን ከ እንታይ እዩ? ከመይ ኢልና ኢና ንትንስእ ንዝብል ክንምልስ እንተኾይንና፣ ቀዳማይ መልስና ናይቲ በኹሪ ትንሳኤ ሙታን ዝኾነ ጎይታና የሱስ ክርስቶስ ምርኣይ ኣብነታዊ መልስና እዩ። ኣብ ትንሳኤ ጎይታ የሱስ ክርስቶስ፣ እቲ ብስጋ መይቱ ብመንፈስ ወይ ነፍሲ ህያው ዝኾነ ኣምላኽ፣ ቀዳማይ ጴጥሮስ 3:18፣ ኣብ መበል ሳልሳይ መዓልቲ መንፈስን ማለት ነፍስን ስጋን ኣወሃሂዱ እዩ ተንሲኡ። ማርቆስ 16:6፣ ሉቃስ 24:3፣ ዮሃንስ 20:7 ክሳብ 27። ብዛዕባ እዚ ዝርዝር ሓበሬታ ቀዳማይ ቆሮንቶስ 15 ካብ 1 ክሳብ ፈጻሜ፣ ዮሃንስ 5:28-29 እኳ እንተኾነ፣ እቲ ሽዑ እንለብሶ መንፈሳዊ ኣካል ነቲ ክቡር ስግኡ ከም ዝመስል ክገልጽ እንከሎ፣ ንሱ በቲ ንኹሉ ዝመልከሉ ዝከኣሎ ሓይሊ ነቲ ክቡር ስግኡ ምእንቲ ክመስል ነዚ ናይ ውርደት ስጋና ክልውጦ እዩ። ፊልጲ 3:21። ኣብቲ ግዜ እቲ ነቲ ካብ ኣምላኽና እንረኽቦ ዘለኣለማዊ ህይወት ባዕሉ ጎይታና ክገልጾ ከሎ፣ ሓጢኣተኛታት ናብ ናይ ዘለኣለም ስቓይ፣ ጻድቃን ግና ናብ ናይ ዘለኣለም ህይወት ክኸዱ እዮም። ማቴዎስ 25:46። ንሕና ግና ከምቲ ተስፍኡ ጽድቂ ዝነብረሉ ሓድሽ ሰማያትን ሓድሽ ምድርን ንጽበ ኣሎና። 2 ጴጥሮስ 3:13። ካብቶም ኣብ መሬት ምድሪ ደቂሶም ዘለውስ ብዙሓት፣ ገሊኦም ናብ ናይ ዘለኣለም ህይወት፣ ገሊኦም ከኣ ናብ ሕፍረትን ናብ ናይ ዘለኣለም ነውርን ክበራበሩ እዮም። እቶም ጠቢባን ከም ምንጽብራቕ ጠፈር፣ እቶም ንብዙሓት ናብ ጽድቂ ዝመርሑ ኸኣ ከም ከዋኽብቲ ንዘለኣለም ክበርሁ እዮም። ዳንኤል 12 ቁጽሪ 2ን 3ን፣ ራእይ 20:11፣ 15። ኣጀሚሩ ዘፈጸመና እግዚኣብሔር ኣምላኽና ዝተመስገነ ይኹን። ስለ ቃላቱ እግዚኣብሔር ዝተመስገነ ይኹን። እዚ ሒዝናዮ ዝጸናሕና ካልኣይ ኩነተ ህይወት እምነት ኦርቶዶክስ ተዋህዶ ቤተ ክርስቲያን ዝብል፣ ከም ፍቓድ ኣምላኽ ከምዚ ንሪኦ ዘለና ተጨሪሹ ኣሎ። ጀሚርና ክንፍጽም ዝረዳኣና ልኡለ ባህሪ እግዚኣብሔር ፈጣሪና ኣምላከ ቅዱሳን ናይ ባህሪ ምስጋና ይብጽሓዮ። እዚ ከም ፍቓድ ኣምላኽ ክጅመር ከሎ ዳርጋ ቅድሚ ዓመት ማለት እዩ። ስለዚ ከም ፍቓድ እግዚኣብሔር ነቲ ግዜና በቲ ቃሉ ምሕላፍና ካብዚ መጽሓፍ እዚ፣ ካብዚ ጉባኤ እዚ ብዙሕ ተጠቒምና ክንከውን ተስፋ እገብር። ደጊመ ናብዚ ዘብጽሓና ልኡለ ባህሪ ፈጣሪና ናይ ባህሪ ምስጋና ይብጽሓዮ። ናይ መዝሙር ግዜና ኣኺሉ ኣሎ። ንመዝሙር ዝተዳለኹም ዝተዳለኽን፣ ብፍላይ ከኣ ቅድሚ ሕጂ ዘሚርኩም ዘይትፈልጡ ወይ ዘይትፈልጣ፣ ሎማዓንቲ ብጸሎት ብመዝሙር ከነገልግሎ ትብሉ ክሰምዓኩም ክቕበለኩም። ሕራይ መኣዛ ቅዱሳን ሓብትና። ከመይ ኣምሲኹም ኣቦና ኩልኹም? ቃለ ህይወት የስምዓልና። ድንጉይ ኢለ ኣትየ ሕልፍ ኢላኒ። እንኳዕ ሰላም ኣተኺ፣ እንኳዕ ሰላም መጻኺ። ኣሜን። እንኳዕ ሰላም መጻኹም ኣቦና፣ ቃለ ህይወት የስምዓልና። ሕጂ ኸመኒ ተስፋይ ይስማዕ ኣለኹ ድየ? ኢርፓድ ክውጻእ። ይስማዕ ኣሎ፣ ይስማዕ ኣሎ። ሕራይ፣ ሕራይ። ኣሜን። ኣሜን። ሕጂ ኸመኒ ተስፋይ፣ ብዘይ ንስኻ ኣምላኸይ፣ ብዘይ ንስኻ ንጉሰይ። መዝሙር ዳዊት። ሕጂ ኸመን እዩ ተስፋይ? ሕጂ ኸመን እዩ ተስፋይ? ብዘይ ንስኻ ኣምላኸይ፣ ብዘይ ንስኻ ንጉሰይ። ሕጂ ኸመን እዩ ተስፋይ? ሕጂ ኸመን እዩ ተስፋይ? ብዘይ ንስኻ ኣምላኸይ፣ ብዘይ ንስኻ ንጉሰይ። ሰናይ ሰብ ጠፊኡ ካብ ምድሪ፣ ብኽፍኣት ተዓብሊላ ፍቕሪ። ኣድሕነኒ ብሳህልኻ፣ ክሳደይ የንቃዕርር ናባኻ። ሕጂ ኸመን እዩ ተስፋይ? ሕጂ ኸመን እዩ ተስፋይ? ብዘይ ንስኻ ኣምላኸይ፣ ብዘይ ንስኻ ንጉሰይ። ንጸላእተይ ኣይትግደፎም፣ ኣይትግደፈኒ፣ ካብ ዕዳ ሞት ኣናግፈኒ፣ ፍጠረለይ ጽሩይ ልቢ፣ ብጸጋ ፍቕርኻ ክዓቢ። ሕጂኸ መን እዩ ተስፋይ? ሕጂኸ መን እዩ ተስፋይ? ብዘይ ንስኻ ኣምላኸይ፣ ብዘይ ንስኻ ንጉሰይ፣ ካብ ጸላእተይ ኣይትተሓባእ፣ ኣድህበለይ ልመናይ ስማዕ፣ ኣውጽኣኒ ካብ ጸበባ፣ ክደነኒ ጽድቂ ዓለባ። ሕጂኸ መን እዩ ተስፋይ? ሕጂኸ መን እዩ ተስፋይ? ብዘይ ንስኻ ኣምላኸይ፣ ብዘይ ንስኻ ንጉሰይ። ክብሪ ምስጋና ንመድኃኔ ዓለም ይኹን። ኣኔለይ ኣቦና። ኣሜን፣ ኣሜን፣ ኣሜን። መዓዛ ቅዱሳን ሓብትና፣ እንቋዕ ደሓን መጻኺ። ዝማሬ መላእኽቲ፣ ውዳሴ መላእኽቲ የስምዓልና። ኩሉ ግዜ ክትዝምርሉን ኣሜን። ከተገልግልሉን ክትመስግንሉን ክትምስክርሉን የንብርኪ። ነቶም ዝሰማዕና እውን ቃለ ህይወት የስምዓልና። ሕጂ ኸ መን እዩ ተስፋይ? ሕጂ ኸ መን እዩ ተስፋይ? ብዘይ ንስኻ ኣምላኸይ፣ ብዘይ ንስኻ ንጉሰይ እናበለት እያ ክትዝምረልና ጸኒሓ ሓብትና መዓዛ ቅዱሳን። ስለዚ ከምቲ ኩሉ ግዜ ንብሎ ቅዱሳን ኣቦታትና ክሰርዕዎ ከለዉ ንኣገልግሎት ብቃል እግዚኣብሔር መሰረት ስለ ዝሰርዕዎ ካብ ቃል እግዚኣብሔር ወጻኢ ዝኾነ ዜማ ወይ ኣገልግሎት ወይ መዝሙር የብልናን። ስለዚ መዝሙር ሓብትና ዝዘመረቶ ሕጂ ኸ መን እዩ ተስፋይ? ካብ መጽሓፍ ቅዱስ ብሕብረት ክንሪኦ ኢና። ሕጂ ኸ መን እዩ ተስፋይ? ህይወት ሓብትና ቁሩብ ይቆራረጽ ኣሎ። ይዝውር ስለ ዘለኹ እኒ። ኦኬ፣ ቀጽሊ። ሕራይ፣ ሕራይ። I'm sorry. መጀመርያ ኣብ መጽሓፍ ቅዱስ ክንብብ ኣይክእልን። ይቆራረጽ ኣሎ። ህይወት ሓብትና ንጹር ኣይኮነን፣ ይቆራረጽ ኣሎ። ህይወት ኣይትስምዕን፣ ኣይትስምዕን ኢኺ ዘለኺ ህይወታ። ያ፣ ቀጽልዋ ናብ ካልእ ኣቦና ክሳብ ኣብ ደሓን ቦታ ትኸውን። ሕራይ፣ ሕራይ ኣቦና፣ እግዚኣብሔር ይደግፍኩም። ሕራይ፣ መዓዛ ቅዱሳን ሓብትና ክትዝምረልና ጸንሐት፣ ነዊሑ ግን ካብቲ እቲ ዝመላለስ ዝነበረ፣ ሕጂ ኸ መን እዩ ተስፋይ? ሕጂ ኸ መን እዩ ተስፋይ? ብዘይ ንስኻ ኣምላኸይ፣ ብዘይ ንስኻ ንጉሰይ እንዳበለት እያ ክትዝምረልና ጸኒሓ። ሰናይ ሰብ ጠፊኡ ካብ ምድሪ፣ ብሓጢኣት ተዓብሊላ ፍቕሪ እንዳበለት ክትዝምረልና ጸኒሓ እሞ ካብቲ ዝሰማዕናዮ ካብ መጽሓፍ ቅዱስ እዚ እዩ ክንብል ናይ ናህና እዩ እቲ ግዜ ማለት እዩ። ኣቦይ መርጌታ፣ ኣነ ከጅምር። ሕራይ። ኣብ ቀዳማይ ቆሮንጦስ ምዕራፍ 15 ፍቕዲ 19፣ እወ። ኣብዛ ህይወት እዚኣ ጥራይ ብክርስቶስ ተስፋ እንተገበርናስ ካብ ኩሉ ነደንግፅ ምኾንና ነይርና። ብጣዕሚ፣ ብጣዕሚ እግዚኣብሔር ይመስገን። ቃለ ህይወት የስምዓልና። ቃለ ህይወት የስምዓልና። እወ፣ ተስፋና እንተ ኣብ ክርስቶስ እምበር ተስፋና ኣብዚ ምድሪ እንተዝኸውን ከምዚ ሓውና ዝገለጾ ካብ ኩሉ ሰብ ነደንግፅ ምኾንና ነይርና ኢሉ። ቃለ ህይወት የስምዓልና። ሕራይ ካልኦት? ኣቦና ክፍትን ዶ? ምናልባት ዝሰማማዕ እንተኾነት ንሳ። ሕራይ፣ ሕራይ፣ ጽቡቕ። መዝሙር ዳዊት ምዕራፍ 62 ቁጽሪ 1፣ ነፍሰይ ኣብ ኣምላኽ ጥራይ ሃዲኣ ትጽበ፣ ምድሓነይ ካብኡ ይመጽእ ኣሎ። ከውሐይ ምድሓነይ እምባይ ንሱ ጥራይ እዩ፣ ኣዝየ ኣይናወጽን። ምስታ ተስፋ ትኸውን ዶ? ብጣዕሚ ጽቡቕ፣ ብጣዕሚ ጽቡቕ እምበር፣ ብጣዕሚ ጽቡቕ። እወ፣ ቃለ ህይወት የስምዓልና። ሕራይ ካልኦት? ካልኦት? ኣቦና ህይወት እየ ሕጂ መፅየ እንደገና። ኣብያትኒ ጸኒሓ። እንኳዕ ሰላም ኣተኺ፣ እንኳዕ ሰላም ኣተኺ። I'm sorry፣ ኣብ መንገዲ እየ ዘለኹ፣ ግን ሕጂ ክስታይ ኮይና መፅያ እታ ኮኔክሽን። ሕራይ። እንታይ ኢለ ነይረስ ኣብታ ናይ ተስፋ እንድያ፣ እዋ። መዝሙር 71 ካብ ቁፅሪ 4 ስጋዕ 6፣ 4፣ 5፣ 6 ሕራይ። ኮይና ወይ 5ን 6ን እያ፣ I don't remember፣ ወይ ከዓ 4ን 5ን እያ፣ ካብ ክልቲአን ሓንቲ እያ። ሕራይ። እሞ መፅሓፍ ከንብብ ኣይክእልን እየ፣ ዝውር ኣለኹ። ገሊኹም ክስታይ ተጌርኩማ ፅብቕቲ። ሕራይ፣ ሳሙኤል ከተንብበልና ዶ? ሰሚዕኻያ ዲኻ ንህይወት ሓፍትና? ሕራይ፣ ክንደይ ኢላ? 77 እንደ ኢላ? 71። 71። 71፣ ካብ 4፣ ካብ ክንደይ ከጅምራ? ካብ 3? 4 ስጋዕ 6። ኣቲን 4 ስጋዕ 6 መስለኒ። ሕራይ። ኦ እግዚኣብሔር፣ እወ። ኦ እግዚኣብሔር ኣምላኽ ተስፋይ፣ ኦ እግዚኣብሔር ኣምላኽ ተስፋይን ካብ ንእስነተይ ጀሚርካ እምንቶይን ንስኻ ኢኻ እሞ፣ ኦ ኣምላኸይ፣ ካብ ኢድ ረሲእ፣ ካብ ኢድ ዓመፀኛን ገፍዓን ኣናግፈኒ። ብጣዕሚ፣ ካብ ከንቱ እንታይ መስለኒ እሰ። ብጣዕሚ ጽቡቕ። ቃለ ህይወት የስምዓልና፣ ቃለ ህይወት የስምዓልና። ኩሉ ግዜ ኣብዚ ጸሎተ ሰርክ ይኹን ስብሃተ ነግሂ ኩሉ ግዜ ነዚ ርእስቲ እዚ ወይእዜኒ መኑ ተስፋየ እንዳበለት ብዜማ ወይእዜኒ መኑ ተስፋየ ኣኮኑ እግዚኣብሔር እንዳበለ ኣብ መዝሙር ዳዊት፣ እዚ መዝሙር እዚ ኣብ 39 ቁፅሪ 7፣ ሕጂ ኸ እንታይ ይፅበ ኣለኹ? ጎይታየ ተስፋይ በኣኻ እዩ ትብል። ሕራይ፣ መምህር ሳራ፣ ኢድክን ሓፍ ኣቢልክን ኣለኽን? ሚት ኢኽን ዘለኽን መምህር ሳራ? እዋ ኣቦይ መርጌታ፣ መዝሙረ ዳዊት 39 ቁፅሪ 7። ጽቡቕ። መዝሙር ዳዊት 39 ቁፅሪ 7። እወ። ሕጂ ኸ እንታይ ይጽበ ኣለኹ? ጎይታየ ተስፋይ ብኣኻ እዩ። ካብ ኩሉ ኣበሳ ኣናግፈኒ፣ መላገጺ ዓያሹ ኣይትግበረኒ። ንስኻ ኢኻ እዚ ዝገበርካ እሞ ስቕ ኣይእብል፣ ኣፈይ ኣይከፍትን። ብጣዕሚ ጽቡቕ። እግዚኣብሔር መስገን። ቃለ ህይወት የስምዓልና። መዝሙር ዳዊት 39 ካብ 7 ክሳብ 9። እወ። ሕራይ መኣዛ ቅዱሳን ኢድካ ሓፍ ኣቢልክ ኣለኺ? እወ፣ እታ ሽመ እየ፣ እዚ ረሲዐያ። ኦኬ፣ ናይ ዓንተ በየ። እወ፣ ሕራይ፣ ሕራይ። ቃለ ህይወት የስምዓልና፣ ደጊመ ዝማሬ መላእኽቲ የስምዓልና። ሎሚ፣ ካብዚ ናይ ሎሚ ቃል እግዚኣብሔር እንታይ ተማሂርና? ኣምላኽ ተፈቐዶ ንሕና እንተለና፣ እታ መጽሓፍ ንውዳእ ዘለና፣ እታ መጽሓፍ ክጅመር ከሎን ሕጂ እንታይ ፈሊጥና እንታይ ተረዲእና ንዝመጽእ ጉባኤና ክንገብሮ ኢና። ንሎሚ ግን ምናልባት ድንጉ ኢልኩም ዝኣተኹም እንተ ደኣ ሃሊኹም ኣብ 12.7 ንኣምላኽ ምግልጋል ማለት እንታይ ማለት እዩ ዝብል ኢና ጀሚርና። ንኣምላኽ ምግልጋል ሀ ለ ሐ እንዳበለ ነጥብታት ኣለዎ። እዚ ኣርእስቲ እዚ ክርስትያናዊ ህይወት ኣብ ዝብል ዓቢ ርእስቲ 12 ክሳብ 6 ዘሎ ብዝሓለፈ ግዜና ርኢና ኢና። ንሎሚ ግን ንኣምላኽ ምግልጋል ማለት እንታይ ማለት እዩ? ሸሞንተ መሰረት ኣገልግሎትና እንታይ ክኸውን ኣለዎ? ትሽዓተ ኣገልግሎትና ኣበይ ይጅምር? 10 ንመን ኢና እነገልግል? 11 ባህርያት ኣገልግሎትና። 12.12 ኣብ ኣምላኽ ብምጽናዕ እንረኽቦ በረኸት። 12.12.1 ኣብ ምድሪ እንረኽቦ በረኸት። 12.12.2 ኣብ ሰማይ እንረኽቦ በረኸት። ነዚ ብሓፈሻዊ ኢና ክንርኢ ኣምሲና እሞ ካብዚ ናይ ሎሚ እዚ ተረዲኤ፣ እዚ ኣስተንቲነ ወይ ከዓ እዚ ኣይተረዳእንን ንብሎ እንተሎ ነቲ ግዜና ክንጥቀመሉ እቲ ግዜ ናይ ጉባኤ እዩ። ኣቦና፣ ንእሽተይ ዶ ክፍትን? እዛ ሕጂ ከስተንትና ዝጸናሕኩ እዛ ናይ መጀመርያ። ሕራይ፣ ሕራይ ረዘነት ሓብተይ። ኣብዛ ሓደ ክርስትያን እየ ዝብል ኣማኒ ኦርቶዶክስ እንተኾይኑ፣ ነቲ እምነት ኦርቶዶክስ ተዋህዶ ከዓ ብህይወት ዘይነብሮ እንተኾይኑ፣ ትብል እንታይ ክትዘኻኺራትኒ፣ መቸም ኩላህና ክርስትያን ኢና እንዳበልና ብዙሕ ጌጋታት ንፍጽም እንዲና፣ ግን መብዛሕትኡ ግዜ ናትና ይረኣየናን እዩ። እዛ ለንቅነ ተዘርጊሓ ዘላ ኣብዚኣ ናይ ኣቦና፣ ሓደ ኣቦ ኣብ መድረኽ ወፂኦም ዝሰከርዎ እዚ ናይ በዓልቲ ናጽነት፣ ካብ ካህን ደይ ትጽበዮ፣ ደይ ክትሪኦ፣ ደይ ትሓስቦን ነገር ዝገበሩስ ንዓኣ ኣዘኻኺራትኒ፣ ንዕኦም ኣዘኪራትኒ ማለት እዩ እዛ መልእኽቲ እዚኣ። ሰሚዕኩሞም እንተኾንኩም ኣብ ሓደ ናይ እንታይ ዝበሃል እዩ፣ ሓደ ኣቦና ክገልፅዎ እንከለዉ ንዕኦም ዝሰማዕክዎ፣ ምስዕሳዕ ተሪፋቶም እምበር፣ እቲ ዝብልዎ ዝነበሩስ ካብኦም ደይ ትፅበዮ፣ ካብ ሓደ ኣቦ ክትሰምዖ ደይ ትሓስቦ ነገር ስለ ዝኾነሲ፣ እዚኣስ ንዕኦም ትገልፅ ኮይና ተሰሚዓትኒ። እወ፣ እግዚኣብሔር ይመስገን። እቲ ኣይዝሑል ኣይውዑይ ብምዃንካስ ካብ ኣፈይ ጡፍ ክብለካ እየ ዝተባህለ፣ ኣብ ኣገልጋሊ ኣብቲ ዮሃንስ ናብተን ሸውዓተ ኣብ ቤተ ክርስቲያናት ናይ ማእኸላይ ምብራቕ ዝጸሓፈንሲ ከምኡ ዝብል ተጻሒፉ ኣሎ ማለት እዩ። ኣይዝሑል ኣይውዑይ ብምዃንካስ ካብ ኣፈይ ጡፍ ክብለካ እየ። ንምንታይ ኢና ሰቲሩና፣ ረዲኡና፣ ዓቂቡና፣ ደጊፉና እናበልና እንጽልዮ? ከምዚ ዓይነት ዝመሰለ ውድቀት ቀሊል ውድቀት ኣይኮነን። መብዛሕትኡ ግዜ ኸዓ ሰባት ከምዚ ክሰምዑ ከለዉ ገሊኦም ይሓርቁ፣ ገሊኦም ተኣሽሙ ይገብሩ። ከም ኣገልገልቲ ኣምላኽ፣ ከም ደቂ፣ ከም ሰዓብቲ ክርስቶስ ግን፣ ሓንቲ ጥቕሲ ከንብብ ብዛዕባኡን ከምኡ ዝኣመሰለን እሞ፣ እንታይ እዩ ሓላፍነትና? ክንጸርፎም፣ ክንንእዶም፣ ትኽክል እቲ ዝተገብረ ንቤተ ክርስቲያን ዘይውክል ምዃኑ፣ ዘይቅቡል ስነ ምግባር ምዃኑ፣ ክመሃሩሉን ክንስሕሉን ከም ዝግብኦም ሓውና እውን ጽቡቕ ገይሩ ገሊጽዎ ኣሎ። ንሕና ኸ እንታይ ጊደና ኣብዚ ንዝብል ኣብ ይሁዳ ምዕራፍ 1 ካብ 21 ክሳብ 23፣ ነቲ ናብ ህይወት ዘለኣለም ዘብጽሕ ምሕረት ጎይታና የሱስ ክርስቶስ እናተጸበኹምሲ ንርእስኹም ብፍቕሪ ኣምላኽ ሓልውዋ እዩ። ንገሊኦም ነቶም ዝጠራጠሩ ኣረድእዎም። ንገሊኦም ካብ ሓዊ መንጢልኩም ኣናግፍዎም። ንገሊኦም ድማ ነቲ ብስጋ ዝረኸሰ ክዳን እኳ እናጸላእኹም ብፍርሓት ደንግጽሎም እዩ። ነቲ ብስጋ ዝረኸሰ እንታይ ኢሎም ኣቦታትና? ኣፍቅሮሙ ለኃጥኣን ወጽላእ ምግባሮሙ። ንሓጢኣት እናጸላእኻ ንሓጥኣን ኣፍቅሮም እዩ። ክንደይ ሰብ ክኸውን ብዛዕባ እዞም ኣቦ እዚኦም ዝጸለየ፣ ነዞም ኣቦ እዚኦም ምስትውዓል ሃቦም፣ ናይ ንስሓ ሃቦም ኢሉ ዝጸለየ ወይ ከምኡ ዓይነት መንፈስ ዘለዎ ክንደይ ሰብ ይኸውን? ናይዞም ሰብ እዚኦም ክሳብቲ ናብ መድረኽ ዝወፅሉ ተዓፊኑ ተሰቲሩ እዩ ነይሩ። ዘይተገልጸ ሓጢኣተይ፣ ኣምላኽ ዘይገለጾ ሓጢኣተይ ዶ ይበዝሕ ዋላ ናቶም ሓጢኣት ይበዝሕ ኢለ ንነብሰይ ይሓታ ነይረ ማለት እዩ። ስለዚ ብሓፈሻ ግን እንታይ እዩ፣ ንኸምዚኦም ዝመሰሉ ክንጽልየሎም ከም ዝግባአና ማለት ሊቀ ነቢያት ሙሴ ኣብ ዘፍጥረት 32 ካህን ኣሮን ሙሴ ናብ ደብረ ሲና ቃል ኣምላኽ ክሰምዕ ኢሉ ምስ ከደ ወርቂ ምራኽ ሰሪሑ፣ "እዚኦም እዮም ካብ ግብፂ ዘውፅኹም" ኢሉ በዓል ምስ ኣወጀ እግዚኣብሔር ምስ ተቆጥዐ ነዞም ህዝቢ እዚኦም ከጥፍኦም እየ ምስ በሎ እግዚኣብሔር፣ ሊቀ ነቢያት ሙሴ ግን ነዞም ህዝቢ እዚኦም ተጥፍኦም እንተኾንካ ንዓይ ከዓ ካብቲ ጽሒፍካኒ ዘለኻ መጽሓፍ ህይወት ፈሓቆኒ ኢሉ ጸልዩ ኣብ ቅድሚ እግዚኣብሔር ምሕረት ረኺቡ እዩ። ስለዚ፣ እዞም ኣቦ እዚኦም ሕጂ፣ ከምዚ ዓይነት ውድቀት ዝወደቑ ትማሊ ካብ ናይ ኣሮን በደል፣ ካብ ናይ ኣሮን ጌጋ ይኸብድ ዶ ይኸውን ይንእስ? ተቓል ኣምላኽ እዩ ዝመዝኖ። ግን፣ ብዛዕባ እዞም ኣቦ እዚኦም ዝጽሊ ሰብ ኣምላኽ ናይ ንስሓ ግዜ ሃቦም፣ ኣምላኽ ምስትውዓል ሃቦም። ነቲ ናይ ክርስቶስ ወተሃደር ምዃኖም ኣርማ ሒዞም፣ ኣርማ ተኸዲኖም ናብ ከምኡ ክወፁ፣ እዚ፣ ካብ ዘይምስትውዓል፣ ካብ ዘይምርዳእ ናይ መን ምዃንካ፣ ጽባሕ ናብ መን ክኸዱ ምዃኖም እቲ ዝብልዎ ዝነበሩ ቃልን እቲ ለቢሶሞ ዝነበሩ ልብስን እቲ ዝብልዎ ዝነበሩ ቃልን እቲ ሒዞሞ ዝነበሩ መስቀልን ክሳብ ክንደይ ናይ ሰማይን ምድርን ፍልልይ ኣለዎ ኣስተውዒሎም እንተዝኾኑ ኣብ ከምዚ ውድቀት ኣይምበጽሑን እሞ እግዚኣብሔር ኩላህና ናይ ንስሓ ግዜ ክንቦም፣ ሓውና እውን ክርድእሉ መልእኽቲ ብስሞም ጠቒሱ መልእኽቲ ኣቕሪቡ ኣሎ። ንዕኡ ብህድኣት ሰሚዖም፣ ነቲ ኩሉ ዝወሃብ ዘሎ ኮመንት ሰሚዖም፣ ርእይቶታት ሰሚዖም፣ ኣነስ ንነብሰይ ኣዋሪደ፣ ንእምነተይ ኣጽሪፈ፣ ንኣምላኸይ ኣንዒቐ ኢሎም ንኽንስሑ እግዚኣብሔር ናይ ንስሓ ግዜ ክህቦም ኩላህና ኣብ ጸሎትና ክንዝክሮም ይግባአና። ብትኽክል ግን ተሓብትና ረዘነት ዝበልክዮ ልክዕ ንዑ እዩ ዝገልጽ ማለት እዩ። ቃለ ህይወት የስማዓልና ሓብትና ረዘነት። ኣሜን። ቃለ ህይወት የስማዓልና። ኣሜን። ሕራይ ካልኦት? ምናልባት ድሕር ኢልኩም ዝኣተኹም ሓብትና ረዘነት ነታ መጀመርያ ሀ ትብል ዘላ ክንጅምር ከለና፣ ንኣምላኽ ምግልጋል ማለት እንታይ ማለት እዩ ኣብ ዝብል ኣርእስትና፣ ሓደ ክርስትያን እየ ዝብል ኣማኒ ኦርቶዶክስ እንተኾይኑ ነቲ እምነት ኦርቶዶክስ ተዋህዶ ከዓ ብህይወት ዘይነብሮ እንተኾይኑ ካብቲ ዝነብሮ ሕሱሩን ዘይጠቅምን ከንቱ ንብረት ዓለም ወፂኡ ብኢየሱስ ክርስቶስ ምእማን ሕድገት ሓጢኣት መሰል ውልድነት ዘለዓለማዊ ሰማያውን ተስፋ ብኸምኡ ምርካቡ ኣሚኑ ከገልግሎ ከሎ እያ ትብል። ሕራይ ካልኦት ካብዚ ናይ ሎሚ፣ ብዙሕ ኣርእስታት ኢና ኣቦና፣ ርኢና። ሕራይ። ኣነ ህይወይ፣ I'm sorry፣ ኣብ ስቲል ኣብ ዝውር እየ ዘለኹ፣ ግን ኣብዛ ረዘነት ሰኣን እውን ከምፃ ደልየ ነይረ ስለ ዝረኣኽዋ፣ ብደንቢ ጌርኩም ገሊፅኩምልና፣ ተመስገን ይኹን መድኃኔዓለም። At the same time ከዓ ንዕኦም ክርኢ ከለኹ ኣነሲ ንዓና ትምህርቲ ኮይኑ ተሰሚዑኒ። ኣምላኽ እቶም ሕማቖም ነፊ የውፃልና ኣሎ ኮይኑ ተረዲኡኒ። ንዕኦም ሲ፣ ካልእ ሰብ ከየጋግዩስ ኣምላኽ ኣብ ከምዚ እኩብ ኣምፂኡ ከም መንፊት ኣውፂእዎም ኢለስ ትማሊ ክሪኣ ከለኹስ እንኳዕ ከምዚ ኢሎም መፁ፣ ንኻልእ ሰብ እውን ኣየታልሉን፣ ኢለስ የስተንትና ነይረ እሞ እንኳዕ ኣምፃእታ ረዘነት ሓፍተይ፣ ኣነ እውን ከምፃ ሓሲበ ነይረ። እሞ ብጣዕሚ ዘሕዝን እዩ ከም ዝበልኩሞ፣ ግን፣ ጸሎት ክንገብረሎም ኢና። ንዓና ግን ትምህርቲ እያ። በዚ ወዲ እዚ ክስታይ ክንከውን ከም ዘይብልና። እግዚኣብሔር ይመስገን። እንህለ ተሓቢኦም ነይሮም ኣውፂዎም ንሕና ክንመሃረሉ ኢለ ስተንቲነያ እሞ ንሳ ብኣ ክትገልፅ ኢለ እየ ብኣ ከለኹ። ብጣዕሚ ፅቡቅ። Thank you ኣቦና። በዚ መዳይ እዚ ክንሪኦ እውን ፅቡቅ እዩ። ምክንያቱ ኣበ ንስሓ ኮይኖም ንብዙሓት ዝመርሑ ዘለዉ ዝፀንሑ እውን ክኾኑ ይኽእሉ እዮም። እንድሕር በዚ መንፈስ እዚ ኮይኖም ኣበ ንስሓ ኮይኖም ኣብ ቤተ ክርስቲያን ከገልገሉ በዚ መንፈስ እዚ ከዓ ካብ ዝሃንፅዎ ዘፍርስዎ ካብ ዘፀብቕዎ ዘኽፍእዎ ስለ ዝበዝሕ፣ ስለዚ እቲ ኣቦ እንድዮም እሞ ኣቦ እንድዮም ከምኡ ኢሎምና ዝብል ነበረ። እዚ እውን ንባዕሉ ኣብ ቃል ኣምላኽ እንታይ እዩ ዝብለና? ዕውር ንዕውር እንተመርሖ ሲ ክልቲኦም ተተሓሒዞም ኣብ ጉድጓድ ይወድቁ ይብል ማለት እዩ። ኣብ ወንጌል ማቴዎስ 15:14 ሕደግዎም ዕውራት መራሕቲ ዕውራት እዮም፣ ንዕውርሲ ዕውር እንተመርሖ ክልቲኦም ኣብ ጉድጓድ ይወድቁ። እንታይ እዛ መልእኽቲ እዚኣ እንታይ እዩ? እቲ ንሕና ከም ኣቦታት ንቕበሎምን ንምርሓሎምን ምስ ናይ እግዚኣብሔር መንፈስ ዘይወሃሃዱ ካብ ናይ እግዚኣብሔር ወፃኢ ዝኾነ መምርሒታት ክቡና ከለዉ እምብን ሕራይ ናይ ምባል መሰል ዓቕምና ክህሉ እንተኮይኑ እቲ ዝብሎ ዘሎ ቃል ምስ ቃል እግዚኣብሔር ይሰማማዕ ድዩ? እቲ መሪሕነት ምስ መንፈስ ኣምላኽ ድዩ ኢልና ክንሪኦ ዓብ ነገር እዩ እሞ ካብኡ ከዓ ብዙሕ ነገር ክንመሃር ንኽእል ኢና። ከምዚ ህይወት ሓብትና ዝበልክዮ ቃል ህይወት የስምዓልና። ሕራይ መምህር ሳራ። ሚት ኢኽን ዘለኽን መምህር ሳራ፣ ኢድክን ሓፍ ኣቢልክን ኣለኽን። ሶሪ ኣቦይ መሪጌታ፣ እወ ሚት ፀኒሐ። ኣነ ድማ እዚኣ ብስጋ ናይ ቀዳማይ ጴጥሮስ 4 ካብ 1 ክሳብ 2፣ ብስጋ ዝተረፈ ዘመን ህይወትኩም ንፍቓድ ኣምላኽ እምበር ንፍትወት ሰብ ምእንቲ ከይትነብሩ ከም ኣፅዋር ጌርኩም ሃዝዎ። እና እዚኣስ እቲ ኣብ ኣገልግሎት ዘበን ከለናሲ ክንደናይ ተጠንቂቕና እቲ ጉዕዞና ክንጓዓዝ ከም ዘለና። ምክንያቱም ጌጋ ናይ መንፈሳዊ ህይወትና ኣፅኒዕና ንስጋዊ ህይወትና ድማ ደኺምና ክነብሎስ ተማሂረ ማለት እዩ። እግዚኣብሔር ይመስገን፣ እግዚኣብሔር ይመስገን። ክንቃለስ ከም ዘለና። ብፀጋ ብፍልጠት ብመዓርግ እንዳዓበና ክንከይድ ከለና እቲ ፈተነታት ከዓ ክንዱ እዩ ዝኸውን። እቲ ጥንቃቐታት ከዓ ካብኡ ንላዕሊ ክሓልፍ ከም ዘለዎ ኣቦታት ቤተክርስትያን ብፍላይ ዮሃንስ ኣፈወርቅስ እንታይ ኢሉ ዘሎ? ክትዓቢ ከለኻ ምዳቕካ ብኡ መጠን እዩ እሞ ክንድቲ ዝዓበኻዮ መጠን ተጠንቀቕ ኢሉ ማለት። ካብ ሓደ ደርቢ ዝጸድፍን ካብ ሸውዓተ ደርቢ ዝጸድፍን ሓደጋነቱ ሓደ ኣይኮነን ማለት እዩ። ስለዚ ደጊም ክርስቶስ ምእንታና ሓሳረ መከራ ካብ ጸገበስ ምስኡ መከራ ዝጸግብ ንሱ ንሓጢኣት ሓዲግዎ እዩ እሞ እቲ ብስጋ ዝተረፈ ዘመን ንፍቓድ ኣምላኽ እምበር ንፍትወት ስጋ ምእንቲ ከይትነብሩ ንኣምላኽ እውን ነዚ ሓሳብ እዚ ንስኻትኩም እውን ነዚ ሓሳብ እዚ ከም ኣፅዋር ጌርኩም ሓዝዎ እዩ። ካብ ፍቓድ ኣምላኽ ከውፃኣና ዝኽእል ብዙሕ ነገራት ስለ ዘሎ ሃዋርያ ቅዱስ ጳውሎስ ከምዚ ኢሉ ኣጠንቂቕና ኣሎ እሞ ኣፅዋርና ኣፅዋር ጽድቂ፣ ኣፅዋርና ኣፅዋር ፍቕሪ፣ ኣፅዋርና ኣፅዋር ሓቂ፣ ኣፅዋርና ኣፅዋር ንስሓ ክኸውን ናይ እግዚኣብሔር ቅዱስ ፍቓድ ይኹነልና። ቃለ ህይወት የስምዓልና። ኣዴና መምህር ሳራ። ሕራይ ካልኦት ካብዚ ናይ ሎማ ቃለ ህይወት የስምዓልና ኩልኩም። ኣሜን። ኣብዘን ኣሕዋተይ ክገልፆ ፀናሕና፣ ንስኹም ከዓ ረዲእኹምና። እግዚኣብሔር ዝተመስገነ ይኹን። እግዚኣብሔር ሓደ ትንፋስ ክጠፍኦ ይደልን እዩ። እንተኾነ ውዲት ናይ ሰይጣን ግን ኣዝዩ ንግዚኡ ስለ ዝኾነ ኣብቲ ሰዓቱ ከዓ ብዙሕ እዩ ዝጥቀመሉ ማለት እዩ። ሕጂ እዘን ኣሕዋትና ክገልፆ ፀኒሐንሲ ኣብቲ ናይ መንፈሳዊ ህይወት ፈቲሽካ ክትርኢ ከለኻ እቲ ንዓኻ ዝምልከተካ ኢኻ ትርኢ ማለት እዩ። ትሓዝን ከዓ ኩላህና ርኢና። ሕጂ እንታይ እብል ኣነሲ፣ እንታይ ሓሲበ ሓዚነ እንድየ ብጣዕሚ። ግን እቲ ከምኡ ኣጀንዳ ዝቐረበ ሕጂ ብብዙሕ ሰብ፣ ዋእ፣ ኣቦታትና ከማን ተሓዊሶሞ፣ እዚ ደስ ዝብል ኢሉ ብዙሕ እቲ ዝስዕስዕ ሰብ ብዙሕ ደስታ ገይሩ ማለት እዩ። እቲ ዝጉሂ ከዓ ጉሂና ኣለና ማለት እዩ። ከምኡ ዓይነት ኣብ መድረክ ማዕረግ ናይ ክህነት ሒዝካ ከምኡ ዝብል ኣዝዩ ዕንወት ስለ ዝኾነ፣ ሕጂ ሰይጣን በቲ ይሰርሕ፣ እግዚኣብሔር ከዓ በቲ ይሰርሕ። እንታይ እዩ? ነቶም ዘገልግሉ ዘለዉ ብሓቂ መመሊሶም ዕጣቖም ክዕጠቑ፣ መመሊሶም ንኣምላኽ ፍቕሮም ክገልፁ፣ መመሊሶም ከዓ ህይወቶም ክፍትሹ ዘገብር ማለት፣ ነቶም ንሕና ንሰምዕ ዘለና ከዓ፣ እቲ ጓሂ ኣሎ እንድዩ፣ ግን ሞር ከዓ እስኻ ከዓ ነፍስኻ ንኸተጠንክር፣ ኣብ ኣምላኽካ ዘለካ ኩሉ ነገር፣ ኣረኣእያ መሊስካ ንዕቤት ማለት እንታይ እየ ክገልፆ ደልየ? ንዕቤት ነቲ ክርስትያን፣ ነቲ ዝኣምን፣ ነቲ ዝጓሃየ ንዕቤቱ፣ ነቲ ብኸምኡ ገይሮም ዘበልዎም ከዓ፣ እቲ ሰይጣን ከምኡ ዝገበረ ከዓ ንብዙሓት ሰባት ከዓ፣ ኣጆኹም ንሳቶም ከማን ኣቕሽሽቲ ከማን ኣለዉ እንድዮም፣ ስለዚ በቃ ቀፅልዎ ዓይነት ብጅሆ ብብዝሒ እንዲ ክሕዝ ዝደሊ ሰይጣን ማለት እዩ። ግን ነቲ ተሪፉ ዘሎ ክርስትያናዊ ዝኾነ ከዓ፣ ዕጣቑ ከም ዝዓጥቕ እያ ተረዲኣት። ከምዚኣ ገይረ ገሊፀያ ማለት እዩ። ዝረኣኽዎም እግዚኣብሔር ይመስገን። ብክልተ መዳይ ገርኪ ኣስተንቲንክያ ብጣዕሚ ፅቡቕ እዩ። ብዙሕ ግዜ ካብ ብሉይ ኪዳን ጀሚርና ሰይጣን እንታይ ዝገብር፣ ነቶም መራሕቲ ሃይማኖት ወይ ነቶም መራሕቲ ሃገር እዩ ዝሕዝ ማለት። ነቶም ነገስታት ወይ ከዓ ነቶም ካህናት ወይ ንነቢያት እንተ ደኣ ሒዙ ነቲ ህዝቢ ናብ ዝደለዮ ክጥምዝዞ ፀገም የብሉን ማለት። ሰለሞን ብዘደንቕ ነገር ኣብ ምሳሌ 6:25 26 እንታይ ኢሉሲ፣ ኣመንዝራ ክብርቲ ነፍሲ እያ ትሃድን ኢሉ ማለት። ስለዚ እዚ ቅኑዕ እንተዘይከውን፣ በዓል ቀሺ ክስቶ ካብ በዓል ቀሺ ክስቶ ዝመሃር ደሎ እዩ፣ ካብ በዓል ቀሺ ክስቶ ዝፈልጥ ደሎ እዩ። እዚ ዘለናዮ እኮ ቅኑዕ መገዲ እዩ ተባሂሉ ንብዙሓት ሰባት ከምቲ ዝገለጽክዮ እውን ንብዙሓት ሰይጣን ንኻልኦት ሰባት ንመጥፍኢ ስለ ዝጥቀመሉ፣ ኣመንዝራ ክብርቲ ነፍሲ እያ ትሃድን። እቶም ምስኣ ዝወደቑ፣ ምስኣ ኩሉ ግዜ ዝምንዝሩ ዘይኮነስ፣ ኣመንዝራ ክብርቲ ነፍሲ እያ ትሃድን ኢሉ ቃል ኣምላኽ ማለት። ስለዚ ሰይጣን ነቲ መሪሕነት ዝሃርም እንታይ እዩ? ንኩሉ ነቲ ካልእ ንኽጨውዮ እዩ ማለት እዩ። ግን ኣብኡ ከዓ እግዚኣብሔር ዕላማ ኣለዎ እሞ፣ ከምቲ ሓፍትና መኣዛ ቅዱሳን ዝበለቶ፣ ኣብዚ ግዜ እዚ እንታይ ዕጣቕና ከነዕጥቕ፣ ውግእና ምስ ስጋን ደምን ከም ዘይኮነ ፈሊጥና፣ ካብ ናብኡ ምጥማት፣ ምስኡ ናብኡ ንዕኡ ምምላስ፣ እቲ ንዕኡ ሒዝዎ ዘሎ ካልእ መንፈስ ማለት መንፈስ ባርነት፣ ነቲ ሒዝዎ ዘሎ ካልእ መንፈስ ናይ ኣምላኽ ዘይኮነ፣ ናብኡ ጠሚትና ውግእና ምስኡ ምዃኑ ፈሊጥና ዕጥቅና ከነትርር እያ ሓብትና መኣዛ ቅዱሳን ኣስተንቲና። ብጣዕሚ ከዓ ጽቡቕ ኣስተንትኖ እዩ። ብግብሪ ክነተግብሮ ከዓ ምሕረት ኣምላኽ ይደግፈና። ቃል ህይወት የስማዓልና፣ ሓብትና መኣዛ ቅዱሳን። ኣሜን። ሕራይ ካልኦት? ካብዚ ናይ ሎማዓንቲ እንታይ ኢና ኣስተንቲና? ምናልባት ድንጉይ ኢልኩም ዝኣትኹም እንተሊኹም፣ 12.7 ንኣምላኽ ምግልጋል ማለት እንታይ ማለት እዩ ዝብል ንጹር ዝኾነ፣ ሀለሀ ኢሉ ዘርዚርዎ ኣሎ ማለት እዩ። መሰረት ኣገልግሎትና እንታይ ክኸውን ኣለዎ? ሻሙናይ ኣርእስቲ እዩ። ታሽዓይ ኣገልግሎትና ኣበይ ይጅምር? 10ይ ንመን ኢና እነገልግል? 11 ባህሪ ኣገልግሎትና፣ 12 ብኣምላኽ ብምጽናዕና እንረኽቦ በረኸት፣ 12.1 ኣብ ምድሪ እንረኽቦ በረኸት፣ 12.2 ኣብ ሰማይ እንረኽቦ በረኸት፣ ነዚአን ኢና ርኢና። ስለዚ ነዚአን ብዝተኻእለ መጠን ብሕሊናና ክንምልሰን። ኣገልግሎትና ኣበይ ይጅምር? ኣበይ ይጅምር? ካብተን መልሲ ሓቲቱ ዝመለሰልና ኢና። ንመን ኢና ኸነገልግል? ባህርያት ኣገልግሎልና ካብተን ዝረኣናየን እሞ፣ ግዜ ኣለና፣ እተን ዘለዋና ደቃይቕ ንጠቐመለን። መምህር ሳራ ሓፊላ ኣላ። ናይ ዓንተበይ ዶ ትኸውን ናይ ሕጂ? ሚት ኢኽን ዘለኽን ኣዴና መምህር ሳራ። ሶሪ ኣቦይ መሪጌታ፣ ናይ ኣንቶያ ነይረ። ሕራይ፣ ሕራይ፣ እሺ። ኣቦይ መሪጌታ። ሕራይ ሳሙኤል ሓውና። ያ፣ እግዚኣብሔር ይመስገን ስለቲ ዝነበረና ግዜ ነመስግኖ። ኣሜን። ኣነ ኸዓ ክስተንትና ዝጸናሕኩሲ ካብታ ንመን ኢና ነገልግል ትብል እንድያ። መብዛሕትኡ ግዜ ኣብ ኣገልግሎት ዝረአ ሓላፍ ዘላፍ ወይ ዘይስሩዕ ዝኾነ ኣገልግሎት ዝረአ፣ ምናልባሽ ከምቲ ክንመሃሮ ዝጸናሕና፣ እታ ኣደ ደቂ ዘብዴዎስሲ እንታይ ከም ዝለመነት ኣይፈለጠትን ማለት እዩ፣ ጎይታ ብዝበሎ ማለት እዩ። ሕጂ ኩሉ ግዜ ኸዓ ንሕናሲ ንሰባት ክብሉና ደይኮነ ወይስ ክበሃለልና፣ ኣየ ክበሃለልና ደይኮነስ ንክርስቶስ ክንጥምት። ዝኾነ ነገር መብዛሕትኡ ግዜ ካብ ሰባት እውን ዋላ እንዳገልገልካ ብዙሕ ነገር ክትሰምዕ ትኽእል ኢኻ። ክትነኣድ ክትደሊ ከም ዘይብልካ። ምክንያቱ ንጎይታ ክትጥምት ከም ዘለካ። መረረ ክመጽእ ይኽእል እዩ። ኩሉ ግዜ ከይተሓለልካ ንጎይታ ክትጥምት ከም ዘለካ እየ ከስተንትን ጸኒሐ። ከምቲ ጎይታ እግሪ ሃዋርያቱ ተደቢሩ ዝሓጸበ ብትሕትና፣ እቲ ክንገብሮ ኢና ዝግብኣና እንታይ እዩ ዝብሎ? ከምታ ክንመሃራ ዝጸናሕና፣ ንሕና ዘይንጠቅም ባሮት ክንገብሮ ዝግብኣና ኢና ጌርና በሉ ከም ዝተባሃልና፣ እዚኣ ክብላ ጸኒሐ እሞ ኣምላኽ ሓይሊ ይሃበና ንኹሉ። ኣሜን፣ ኣሜን። ቃለ ህይወት የስምዓልና። ንመን ኢና እነገልግል? እግዚኣብሔር ይመስገን። ንርእስና ኢልና ከም እነገልግል፣ ንርእስና ኢልና ንኻልኦት ከነገልግል ከለና፣ ብስም ጎይታ ንኻልኦት ከነገልግል ከለና ኸዓ ሓደ ኣንፈትና ዘስሕት ናእዳ ክመጽእ ይኽእል እዩ። ካልኣይ ከዓኒ ተስፋና ዘቑርጽን ኣገልግሎትና ከነቋርጽ ዝደፋፍእ ነቐፌታን ተጻብኦን ክመጽእ ይኽእል እዩ ማለት እዩ። ሕጂ ቅዱሳን ኣቦታት እንታይ እዮም ገሊጾሞ ዘለዉ? ሰባት ክንእዱኻ ከለዉ እቲ ክትገብሮ ዝግብኣካ እዮም ዝነግሩኻ ዘለዉ። ትኾኖም ንስኻ እኮ ቅዱስ ኢኻ እንተ ኢሎምኻሲ ክትቅደስ ከም ዝግብኣካ፣ ቅዱስ ከም ትኸውን ከም ዝግብኣካ እዮም ዝነግሩኻ ዘለዉ። ሰባት ክነቕፉኻ ከለዉ ኸዓ ጎደሎኻ እዮም ዝነግሩኻ ዘለዉ ኢሎም ገሊጾም እሞ፣ ብሓቂ ካብ ኣምላኽ ክንረኽቦ ንነብስና ኢልና ከነገልግል ከለና፣ ካብ ሓቂ ዘይተመስረተ ውዳሴ ከንቱ ክመጽእ ይኽእል እዩ። ነቲ ኣገልግሎትና ዘጥፍእ፣ ተስፋ ከም ንቖርጽ ዝገብር፣ ዘሕርቕን ዘጉህን፣ እዚ እንተኾይኑ ደኣ ዘይገድፎ ዘብል ከኣ ክመጽእ ይኽእል እዩ። ግን እታ ሓውና ሳሙኤል ዝበላ ኣብታ ጥቕሲ እውን ተጠቒሳ ኣላ፣ ምእንቲ ከይትደኽሙን ከይትሕለሉን ነቲ ካብ ገዛእ ርእሱ ክንደዚ፣ ካብ ሓጥኣን ክንደዚ ምጽራር ዝተዓገሰ ዘክርዎ ኢሉ። ዕብራውያን 12:3። ኣብ ዝኾነ ኣገልግሎት ነዚኣ እንተሒዝና፣ ሙታን ከተንስእ፣ ለምጻማት ከንቁሕ፣ ዕውራት ከንቁሕ ከሎስ እንታይ እዮም ኢሎሞ? ብብኤል ዜቡል፣ ብሓለቓ ኣጋንንቲ ገይሩ እዩ ዘውጾም ዘሎ እናበሉ እዮም ዘቃልልዎ ነይሮም ማለት እዩ። ስለዚ ካብቲ ነቶም ዘገልግሉና ከነኽብሮም ኣለና። ሰባት ከነኽብሩልና ኢልና ክንገብር የብልናን። ሰባት ክነቕፉና ከለዉ እውን እቲ ጌጋ ዝእረም እንተኾይኑ መጀመርያ ኢና ነብስና ንርኢ። ስለምንታይ ከም ዝበሃል ኣነ፣ ስለምንታይ ክስቶ ከምዚ ትብለኒ፣ ስለምንታይ ክስቶ ከምዚ ኢላትኒ ዘይኮነ፣ ኣበየናይ ነይሩ እቲ ጉድለት፣ ዘጉደልክዎ ነይሩ ዶ? ካብ ኣተሓሓዛ፣ ካብ ኣዘራርባ፣ ካብ ኣመላልሳ ኣብ ቅድሚ ኣምላኽ ቅኑዕ ኮይኑ እንተተረኺብና ግን ተሓጎሱ፣ ክጸርፉኹም ከለዉ ተሓጎሱ። ወሶበ ይዜነግግኩሙ ተፈስሑ እስመ ዕሴትኩሙ ብዙኅ በኀበ አቡክሙ ዘበሰማያት። ከም ፍቓድ ኣምላኽ ምስ ረኣናዮ፣ ዝእረም ጉድለት እንተዘየድልይዎ ግን ክንዕገስ፣ ክንሕጎስ፣ ብህዱእ ዝኾነ ቃል ከኣ ነቶም ክዕንቅፉና ዝፍትኑ ዘለዉ፣ ንዕኦም ዘይኮነ ነቲኡ ዘሎ መንፈስ ከኣ ብጾምን ብጸሎትን ብትሕትና ዝመልኦ ቃልን ክስዕሮ ከም ዘለና እዩ እቲ ናይ ሎሚ መልእኽቲ ከዘኻኽረና ከለብመና ኣምሲ እሞ ምንባብ ምግላጽ ጥራይ ዘይኮነ ክንነብረሉ ከኣ እግዚኣብሔር ይደግፈና። ሓውና ሳሙኤል ከኣ ቃለ ህይወት የስምዓልና። ንመን ኢና ነገልግል? ጽቡቕ ኣስተንትኖ ኢኻ ኣስተንቲንካ። ሕራይ ካልኦት? ሕራይ ሕቶ እንተዘይብልኩም ወይ ንሕቶ ክሳብ ትዳለው፣ ታሽዓይ ኣርእስቲ ዝነበረት ኣገልግሎትና ኣበይ ይጅምር ትብል ነይራ። ኣገልግሎትና ኣበይ እዩ ዝጅምር? ሕራይ ፍቓደኛ ዝኾንኩም ክትምልስዋ ትኽእሉ ኢኹም። ኣገልግሎትና ኣበይ ይጅምር? ትፍትና ዶ ኣቦና ሰብ? ሕራይ ረዘነት ሓብትና፣ ጽቡቕ። ኣገልግሎትና ሲ ኣብ ነብስና፣ ኣብ ህይወትና፣ ኣብ መንፈስና ክጅምር ኣለዎ ኢለ ይሓስብ። ከምዛ ኣብ ቀዳማይ ቆሮንጦስ ምዕራፍ 6 ገሊፅዋ ዘሎ፣ ብዋጋ ተዓዲኩም ኢኹም እሞ ስጋኹም ቤት መቕደስ እቲ ኣባኹም ዘሎ ኣብ ኣምላኽ እተቐበልኩሞ መንፈስ ቅዱስ ምዃኑ ናይ ርእስኹም ከም ዘይኮንኩም ዶ ኣይትፈልጡን ኢኹም? ስለዚ ብስጋኹም ንኣምላኽ ኣኽብርዎ። ኣገልግሎትናስ ኣብ ነብስና፣ ኣብ ህይወትና ክንጅምሮ፣ ቅድም መንፈስና፣ ኩሉ ኣተሓሳስባና፣ ኣከያይዳና፣ ኣረኣእያና ቅድም ናይ መንፈሳዊ ክኸውን ኣለዎ። ኣብኡ ክንጅምር ኣለና። ብድሕሪኡ ከዓ ኣብ ኣገልግሎት ኣብ ካልእ ኣብ ኣሕዋትና ይኹን ኣብ ቤት መቕደስና ይኹን ንቕፅሎ ማለት ኮይኑ ተረዲኣትኒ። ብጣዕሚ ጽቡቕ፣ ብጣዕሚ ጽቡቕ። ኣብ ህይወትና፣ ህይወትና ክበሃል ከሎ ስጋና፣ መንፈስና፣ ኩሉ ህይወትና፣ ኣገልግሎትና ብህይወትና ይጅምር። ብጣዕሚ ጽቡቕ ኢኺ ገሊጽክዮ ረዘነት ሓብትና። እታ ጥቕሲ ተቐሚጣ ዘላ እንታይ እያ? ንስጋኹም ኢሉ፣ ንስጋኹም ህያውን ቅዱስን ባህ ዘብልን መስዋእቲ ጌርኩም ከተቕርብዎ ብምሕረት ኣምላኽ ምዕደኩም ኣለኹ ምስ በለ፣ እዚ ማለት እቲ ናይ ኣእምሮ መንፈሳዊ ኣገልግሎትኩም ኢሉ። ንስጋኹም ህያውን ቅዱስን ባህ ዘብልን መስዋእቲ ጌርኩም ንኣምላኽ ከተቕርብዎ። እንድሕር ንስጋና ህያውን ቅዱስን ንኣምላኽ ባህ ዘብል ከነቕርቦ ከለና እንተኾይንና ከዓ መጀመርያ ኣእምሮና ኢና ንቋፃፀር ማለት እዩ። ኩሉ ነገር ካብ ኣእምሮ ስለ ዝጅምር እንሓስቦ፣ እንዛረቦ፣ እንገብሮ ኩሉ ካብ ኣእምሮ እዩ ዝመጽእ ማለት እዩ። እዚ ማለት ከዓ እቲ መንፈሳዊ ኣእምሮኹም እዩ ኢልዎ። እሞ እግዚኣብሔር መስገን ኣገልግሎትና ካብ ገዛእ ርእስና፣ ኣገልግሎትና ካብ ውሽጥና፣ እዚ ኣገልግሎትና ካብ ነፍስና፣ ኣገልግሎትና ካብ ስጋና፣ ካብቲ ውሽጣዊ መንነትና እዩ ዝመጽእ። እግዚኣብሔር መስገን ጽቡቕ መልሲ መሊስክለኺ ረዘነት ሓብትና። ሕራይ ካልኦት ካብዚ ናይ ሎማዓንቲ ዘስተንተናዮ ወይ ዘይተረዳእና ነገር፣ እዚ ካብዚ ናይ ሎሚ ዘይተረዳእና ዘሎ ንብሎ እንተሊና? ኣቦና ህይወት፣ ኣብዛ ረዘነት ዝበለታስ ንእሽተይ ክምልኣላ ደልየ ከማ ሓሳባት ነይራትኒ እሞ። ሕራይ ቀጽሊ ህይወት እወ፣ ሓብትና። እቲ ናይ መንፈሳዊ ብደንቢ ጌርኩም ገሊጻቶ እንዳ ንስኹም ከዓ ገሊጽኩሞ። ኣብኣ ንእሽተይ ክምልኣላ ዝደሊ ከዓ፣ ኣብ ሓዳርካ፣ ኣብ ገዛኻ እንድሕር ብደንቢ ጌርካ ናይ ኣገልግሎት ዘይትገብር ኮይንካ ንኻልእ፣ ኣብ ካልእ ከይድካ እውን ጥዑይ ኣገልግሎት ክትገብር ዋላ ኣብቲ ናይ ኣምላኽ ከም ዘይትኽእል፣ እቲ ከምቲ ዝበለቶ ብነብስና ይጅመር ክትብል ከላ ኣብቲ መንፈሳዊ እውን፣ ብመንፈሳዊ ገሊጻቶ፣ ገሊጽኩሞ። ኣብቲ ግብርኻ፣ ኣብቲ ናይ ዋላ ምስ ስድራኻ ኹን፣ እንድሕር ሓዳር ኣሎ ምስ ሓዳርካ፣ ሓዳር ተዘየሎ እውን ምስ ስድራኻ፣ ኣብኡ ከዓ ክስታይ ክትገብር ከም ዘለካ፣ ናብቲ ሽዑ ኣብቲ ዝኸድካዮ ቤተክርስትያን ይኹን ናይ ኣምላኽ ይኹን ኣብ ዝኾነ እውን ይህብለካ ማለት እዩ። እሞ ንሳ ክምላኣላ ኢለ እየ። ብጣዕሚ ጽቡቕ፣ ብጣዕሚ ጽቡቕ። ነብስና ምስ ኣገልገልና፣ ነብሱ ዘገልግል ሰብ ንመጻምዱ ከገልግል ዋላ ሓንቲ ይጽገምን እዩ። ነብሱ ዘገልግል ሰብ ንደቁ ከገልግል፣ ንገዝኡ ከገልግል ኣይክጽገምን እዩ ማለት እዩ። እወ፣ exactly። ስለዚ መርኣያ እቲ ናይ ነብስና ምግልጋልና ከዓ ኣብ ሓዳርና፣ ኣብ ደቅና ንርእዮ ኣገልግሎት እዩ። ብጣዕሚ ጽቡቕ። Thank you። ኣብ መበል 11 ንኡስ ኣርእስቲ እንታይ ትብል ኣላ? ባህሪ ኣገልግሎት ትብል ኣላ። ባህሪ ኣገልግሎትና፣ እንዳም ክንደይ ይኸፊልዎ ዘሎ? እንታይ እንታይ እዩ እቲ ባህሪ ኣገልግሎት ዝበሃል? ምናልባት፣ ክምልስ ፍቓደኛ ዝኾነ ወይ ዝኾነት፣ ዝኾንኪ ወይ ዝኾንካ፣ ባህርያት ኣገልግሎትና፣ ዓቢ ንእሽቶ፣ ክቡር ወይ ቀሊል፣ ከቢድ ዝበሃል ብዙሕ ነገራት ጠቒሱ ኣሎ። ኣነ ክምልሽ ኣቦና። እስኪ ንኻልኦት ዕድል ክንህብ ሓንሳብ። እሺ፣ ሕራይ። እሺ፣ ኣነ እውን ኣብ ክስታይ ዘለኹ ሓቅኹም። ተረዲእኒ፣ ደሓን ዕድል ክህብ ኢለ። ሕራይ፣ ካልኦት እስኪ። እታ ሕቶ ባህሪ ኣገልግሎትና እያ ትብል። መበል 11 እያ ዘላ። ሕራይ፣ ባህሪ ኣገልግሎትና ከም ክርስትያን፣ ከም ሰዓብቲ ክርስቶስ ባህሪ ኣገልግሎትና እንታይ እዩ? ምኽንያቱ ካብተን ክምለሳ ዘለወን እየነ ማለት እዩ። ሕራይ፣ ነቲ ግዜና ንምሕላው ምእንቲ ባህሪ ኣገልግሎትና ማቴዎስ 20:25 ክሳብ 28 ኣቐሚጡ ኣሎ ሕመረት ናይቲ መልእኽቲ። ጎይታ ኢየሱስ ከኣ ጸዊዑ በሎም፣ "ነህዛብ ሸማምንቶም ከም ዝገዝእዎም፣ ዓበይቶም ድማ ከም ዝመልክዎም ትፈልጡ ኣለኹም። ኣባኻትኩም ግና ከምዚ ኣይኮነን። እቲ ካባኻትኩም ዓብዪ ምዃን ዝደልስ ግዝእኩም ደኣ ይኹን። እቲ ካባኻትኩም ምሩይ ክኸውን ዝደሊ ኸኣ ባርያኹም ይኹን። ወዲ ሰብ ድማ ከገልግልን ህይወቱ ምእንቲ ብዙሓት በጃ ከሕልፍን እምበር ከገልግልዎ ኢሉ ኣይመጸን። ስለዚ መምህር ክኸውን ዝደሊ ተምሃራይ ይኹን፣ ጎይታ ክኸውን ዝደሊ ጊልያ ይኹን፣ ቅድም ክኸውን ዝደሊ ድሕሪት ይኹን" ኢሉ እቲ ባህሪ ኣገልግሎትና ባዕሉ ጎይታ የሱስ ክርስቶስ ተደፊኡ እግሪ ደቀ መዛሙርቲ ብምሕጻቡ እዩ ኣርእዩና ማለት እዩ። ስለዚ እታ ባህሪ ኣገልጋሊ ክርስትያናዊ ኣገልግሎት ዝበሃላ ኣብዚኣ ዝተመስረተት እያ ማለት እዩ። ሕራይ፣ ካልኦት ካብዚ ናይ ሎሚ ዝነበረ ንኡስ ኣርእስታት እዚ ተረዲኤ ወይ ከዓ እዝን እዝን ኣይተረዳኣንን ንብሎ ከም ፍቓድ እግዚኣብሔር ተልዩ። ሕራይ፣ እሞ ህይወት ሃብትና ዕድል ክበክ እንድሕር ካልኦት ዘየልዮም። እሺ፣ እታ ባህሪ ክንብል ከለና ሲ እቲ ባህሪታት ናይቲ ኣገልግሎት ሲ ትዕግስትን ፍቕርን ትሕትናን እዩ ዝሓትት ነቲ ኣገልግሎት ክትገብር ከለኻ ኢለ እየ ክስታይ ገይረ ንዓ እየ ክምልሽ ኢለ። ዝኾነ ነገር ክንሰርሕ ከለናስ እቲ ዝዓበየ እቲ ናይ ኣምላኽ እምነት ሒዝና ኣብቲ ርእሲኡ ከዓ እቲ ፍቕርን ትዕግስትን ሰላምን ዘለዎ ጌርካ ክተገልግል ከም ዘለካ፣ ኩሉ ግዜስ ክትትሕት ከም ዘለካ፣ ኣነ ዓብዪ እንዳኽበርካ ነቲ ንእሽተይ ከም ንእሽተይ ኮንካ እንዳሓለኻ ሲ እቲ ኣገልግሎት እዚታት ከተማልእ ከም ዘለካ ኢለ እየ ሕፅር ኣቢለ ክስታይ ገይረ እየ። ብጣዕሚ ጽቡቕ። ካልእ ምስኡ እዚ ዓብዪ ኣገልግሎት እዩ፣ እዚ ንእሽተይ ኣገልግሎት እዩ። ከምኡ ከይንርድኦ ምእንቲ፣ እግዚኣብሔር ሲ ካብ ብዙሕ ሒደት ዝመርጽ፣ ነቶም ብዙሕ ምጽዋት ዘቕርቡ ዘይኮነስ ናብታ በዓልቲ 2 ሳንቲም እያ ኣኽቢርዋ ማለት እዩ። Exactly. ሓደ ሓደ ግዜ ስብከት ምስባኽ ወይ ትምህርቲ ምሃብ ከም ዓቢ ነገር ክመስለና ከሎ፣ ኣምላኽ ግን ነቲ ጽሬት ኣብ ክሽነ ጽሬት ምጽራይ እውን ልዕሊኡ ክሪኦ ይኽእል እዩ። ምኽንያቱ ኣምላኽ ልብና ውሽጥና እዩ ዝርኢ ማለት እዩ። እሞ ቃለ ህይወት የስማዓልና። ሕራይ፣ ዝኾነ ካብ ናይ ሎሚ ምሸት ከምዚ ተማሂረ ከምዚ ተረዲእኒ ንብሎ ወይ ሕቶ እንተልዩ ዕድል ክህበኩም፣ እንተዘይ ብልና ግን ኣቦና ኣቤ መልኣከ ሰላም ቃለ ምዕዳን ሂቦም ብጸሎት ክዓጽውልና ነቦና ኣቤ መልኣከ ሰላም ናብ መድረኽ ብኽብረት ይዕድም። ሕራይ ኣቦና፣ መጀመርያ ክብርን ምስጋናን እግዚኣብሔር ኣምላኽና ይኹን። ኣቦና ኣቤ መርጌታ፣ ቃለ ህይወት የስማዓልና። ዘመን ኣገልግሎትኩም ይባርኽ። ከምኡውን ሓፍትና መዓዛ ዝማሬ መላእክት የስማዓልና፣ ክዝምርሉ የንብርኪ። እቶም ኣብዚ መደብ እዚ ንከታተል ዘለና ብዙም ድማ ኣሕዋት ኣሓት ነታ መዝሙር ይኹን ከምኡ እውን ነዚ ክንመሃሮ ዘምሰና ዘስተንተንኩሞ ዝተረዳእኩም ዘስተባሃልኩምሉ ብጥቕሲ ገርኩም ገርክን ኩልኹም ሓሳብኩም ክትገልፁ ክትገልፃ ዘምሰኹም ዘምሰኽን ድማ ንኩልኹም እግዚኣብሔር ዘመን ኣገልግለትኩም ይባርኽ። እቲ ብሓፍትና ረዘነት እተዛረበቶ ድሓር እውን ሓፍትና ህይወት ከምኡ እውን ኣቦና ካልኦት እውን ናይ ብሓቂ ሓደ ሰብ ሓደ ኣቦ ብቁሩብ ደቃይቕ ዝተዛረብዎ ብዙሓት ሰባት ዝተተንከፍሉ ብዙሓት ሰባት እውን ዝተጎድእሉ ብዙሓት ሰባት እውን ኣብ ምርጋም ዝበፅሕሉ እሞ ኣብ ከምዚ ከይንወድቕ እግዚኣብሔር ይሓልወና። ከምዚ ተረኣና እውን ኣብ መርገም ወይ ድማ ኣብ ፀርፊ ኣብ ፅያፍ ዘለዎ ቃላት ከይንወድቕ እውን እግዚኣብሔር ብኩሉ ነገር ይሓልወና። ንባዕልና ከይንወድቕ ወዲቕና ድማ ንካልኦት ናይ ምኽንያት ውድቀቶም ከይንኸውን። እዚ ኩሉ ዘምፅኦ እንታይ እዩ እንተ ደኣ ኢልና ኣብ ዘይ ቦትኦም ኣብ ዘይ መደቦም ኣብ ዘይ ስርሖም ስለ ዝኣተዉ እዩ። ሃዋርያ ጳውሎስ ኣብ ቀዳማይ ቆሮንጦስ መልእኽቱ ምዕራፍ 10 ቁፅሪ 12 እንታይ እዩ ዝብለና? ስለዚ እቲ ደው ኢሉ ዘሎ ዝመስሎ ከይወድቕ ይጠንቀቕ ኢሉ። ኣብ ቅድሚ ብዙሓት ሰባት ገለ ባንዴራ ዘዕጥቕዎም፣ ገለ ኣቕራሽ ዝጥቅዕሎም፣ ገለ ዓሽ ዝብልዎም፣ ገለ ድማ ኣብ ኣዛኖም ተፀጊዐን ዝዕልላሎም እዩ ነይሩ። ብኣካለ ስጋ ደው ኢሎም እዮም ነይሮም። ከም ቃል ኣምላክ ክንሪኦ ከለና ግና ንባዕሎም ወዲቖም ንኻልኦት እውን ንውድቀት ብዙሕ ምኽንያት ዝኾኑ እዮም። እግዚኣብሔር ንኹልና ይምሓረና። ስለዚ እቲ ደው ኢሉ ዘሎ ዝመስሎ ከይወድቕ ይጠንቀቕ። እዚ ንዓና ኣምላኽና ክንመሃረሉ ኢሉ ዘምፅኦ እዩ። ንኣምላኽ ምግልጋል እንታይ ማለት እዩ እያ ትብል ነይራ እታ መጀመርያ ናይ ሎሚ ኣቦና ዝጀመርዋ። ንኣምላኽ ምግልጋል እንታይ ምዃኑ ከይፈለጥካ፣ ከይተረዳእኻ፣ ከየስተውዓልካ፣ መፀዋዕታኻ ንምንታይ እዩ ከይፈለጥካ ትጎይ ወይ ድማ ተገልግል እንተ ደኣ ኾንካ፣ ከምዚ ንሪኦ ዝቐነና ኣብ ሓደጋ እዩ ዘውድቐካ። ግን ኩሉ ግዜ ድማ ሰብ ሰብ ምዃኑ ዝያዳ ውድቀት ካብ ዘመነ ኦሪት ጀሚርካ ብካህናት ሓሶት፣ ብነቢያት ሓሶት እመፅእ ከም ዝነበረ እውን ዝተፈላለየ ቃል ኣምላኽ እነግረና እዩ። ንሕና ክንጥንቀቐሉ ዘለና ግን እንታይ እዩ እንተዳ ኢልና፣ ኣብ ወንጌል ማቴዎስ ምዕራፍ 23 ቁፅሪ 3 ኣቱም ጉብዛት ፈሪሳውያን እናበለ ጎይታ ክዛረብ ከሎ ኣብታ ቁፅሪ 3 እንታይ ኢሉ? ስለዚ ዝብልኹም ኩሉ ግበሩን ሓልውን፣ ግናኸ ይብሉ ደኣ እምበር ኣይገብሩን እዮም እሞ ከምቲ ግብሮም ኣይትግበሩ። እታ ቀንዲ ሕጂ ጳጳስ ከም ዝገሩ እንድዩ፣ ቀሺ ከም ዝገሩ እንድዩ፣ ዲያቆን ከም ዝገሩ እንድዩ፣ መምህር ከም ዝገሩ እንድዩ ኣይኮነን ንዓና መምርሒና። መምርሒና ቃል ኣምላኽ እንታይ ይብለና እዩ። እቲ ዝነግረና ሰብ እንተዘይገበሮ፣ እንተዘየኽበሮ፣ እንተዘይተጠቕመሉ፣ እንተዘይተመላለሰሉ ብግብሩ ፍረድ። ንሕና ናብቲ ግብሪ ዝነግረና ዘይኮነ ናብቲ ቃል ኣምላኽ ከነስተብህል እግዚኣብሔር ይሓግዘና። ርዳእኒ። እዚኦም ኣቦ እዚኦም ኣበ ነፍሲ ኣቦ ኮይኖሞም ዘለዉ እንድዒ ጽባሕ ንግሆ እንታይ ይብሉ ይኾኑ? ደፊሮም ሓጢኣቶም ኣብ ቅድሚኦም ክነግሩ እውን ክሳብ ክንደይ ድፍረት ክህልዎም እዩ። እንድዒ ግን ንዓና ስለዚ ዝብልኹም ኩሉ ግበሩን ሓልውን ግናኸ ይብሉ ደኣ እምበር ኣይገብሩን እዮም እሞ ከምቲ ግብሮም ኣይትግበሩ። ከምቲ ግብሮም ኣይትግበሩ። እወ ኣብ ሓላፍነት ኣብ መሪሕነት እንድሕር ኣሊኻ ብቓልን ብግብርን መምህር፣ ኣርኣያ፣ መራሒ፣ ኣገልጋሊ፣ ኣቦ ክትከውን ይግባእ እዩ። ግን ውድቀት ድማ ኣሎ። ሰይጣንሲ ንኸምስል መልኣኽ ብርሃን ንርእሱ የምስል እዩ ከም ዝበሃል፣ እዚ ከም ዘሎ ድማ ክንርዳእ እሞ እቲ ደው ኢሉ ዘሎ ዝመስሎ ከይወድቕ ይጠንቀቕ። በታ ዘዝተዋህበትና ኣገልግሎት፣ በታ ዘዝተዋህበትና መክሊት ኣብ ቅድሚ ኣምላኽ ደው ኢልና ንኽብሪ ኣምላኽ፣ ንህይወትና፣ ነቶም እነገልግሎም ድማ በቂዕና ክንርከብ እግዚኣብሔር ይሓግዘና። ብናትና ሓይሊ ክኸውን ኣይክእልን፣ ግን በቲ ክርስቶስ ዝህበኒ ኩሉ ሓይልሲ ንኩሉ እኽእሎ ኣለኹ ከም ተባህለ እግዚኣብሔር ካብ ውድቀት ይሓልወና። ቦታና ክንፈልጥ፣ ሓላፍነትና ከነለሊ፣ እንብሎ ክንፈልጥ እግዚኣብሔር ንኩልና ይርዳኣና። ደው ኢልና ዘለና እናመሰለና ወዲቕና ከይንህሉ እግዚኣብሔር ሕጂ እውን ንኩልና ጸጉኡ የብዝሓልና። ንብድሕሪ ሕጂ እውን ከምዚ ዓይነት ሳላ ቴክኖሎጂ ኣብ መዓልቲ ዝኾነ ኣብ ደቂቕ ኣብ ሰከንዲ ናብ ዓለም ሙሉእ እዩ ዝዝርጋሕ እሞ ከምዚ ንፈተነ ዝኸውን ቃላት ንብድሕሪ ሕጂ እውን ክንሰምዕ ክመጽእ ይኽእል እዩ። ንሕና ግን ንመን ከም ነገልግል ኣቦና ናይ ኢያሱ መወዳእታ ምዕራፍ እንታይ ኢሎምና ነይሮም? እያሱ እንታይ ኢልዎም? ኣነን ቤተይን ግና ንኣምላኽ ኢና እነገልግል ኢሉ እሞ፣ ንሕናን ቤትናን ንኣምላኽ ከነገልግል እግዚኣብሄር ይርድኣና። ደው ኢልና እናመሰለና ወዲቕና ከይንህሉ፣ ህይወትና ክንፍትሽ ድማ ሕጂ እውን ክንጽሊ ይግብኣና። ከምቲ ግብሮም ኣይትግበሩ ዝብልኹም ኩሉ እንታይ ግበሩን ሓልዉን። እቲ ንዓኻትኩም ዝብልኹም፣ እቲ ንዓኻትኩም ግበርዎ ሓልውዎ ዝብልኹም ንሳቶም ኣይገብርዎን እዮም፣ ግናኸ ከምቲ ግብሮም ኣይትግበሩ እዩ እቲ ቃል ኣምላኽ። እሞ ብመንፈስ ዓቢና ናብ ግብሪ ኣምላኽ ክንጥምት፣ ኣገልግሎትና ኩሉ ብኣፍልጦ፣ ብምርዳእ፣ ብመንፈሳዊ ዕብየት ክኸውን እግዚኣብሄር ንኹልና መንፈስ ቅዱሱ ልኢኹ ክንዛረብ፣ ልሳንና ክቐብእ፣ ክንሰምዕ፣ መሳኹቲ ኣእዛንና ክኸፍት፣ ክንዓዪ፣ ክንሰርሕ ድማ ጉልበትና ከጽንዕ እግዚኣብሄር ምስ ኩልና ይኹን። ብቕንዕና እንተ ደኣ ተንሲእና፣ ካብ ቤትና ክንወጽእ ከለና ንኣገልግሎት ድማ ጸሊና እንተ ደኣ ወጺና፣ ሓንቲ ዘይትርሳዕ ናይ ተስፋ ቃል፣ ጎይታ ካብ ሙታት ምስ ተንስአ ንደቀ መዛሙርቱ ዝበሎም ቃል ኣላ ኣብ ወንጌል ማቴዎስ ምዕራፍ 28 ቁጽሪ 19ን 20ን፣ መወዳእታ ናይ ማቴዎስ ምዕራፍ መወዳእታ ቁጽሪ እውን፣ ኪዱ ንብዘሎ ፍጥረት ብስም ኣብን ወድን መንፈስ ቅዱስን እናኣጥመቅኩም፣ ዝኣዘዝኩኹም ኩሉ ክሕልዉ ክፍጽሙ ድማ እናመሃርኩም ደቀ መዛሙርተይ ግበርዎም። ኣነ ድማ ክሳዕ መወዳእታ ዓለም ኩሉ መዓልቲ ምሳኻትኩም እየ። ክብሪ ንኣምላኽ ይኹን። እዛ ቃል እዚኣ ዓባይ ተስፋ እያ ንዓና። ኣነ ድማ ክሳዕ መወዳእታ ዓለም ኩሉ መዓልቲ ምሳኻትኩም እየ። ኩሉ መዓልቲ ኣምላኽና ምሳና እንተልዩ፣ ኣብ ኣገልግሎትና ዓወት ኣሳልጦ ክንረክብ ኢና። ኣብ እኩብ ህዝቢ ድማ ወዲቕና ንኻልእ ንምውዳቕ ምኽንያት ዘይኮነስ፣ ንሕና ደው ኢልና ንሰማዕትና ድማ ደው ከም ዝብሉ ክንገብር መን ምሳና ክህሉ ኣለዎ? እንሆ ኩሉ መዓልቲ ክሳዕ መወዳእታ ዓለም ምሳኻትኩም እየ። ከም ቃሉ ይግበረልና። ስለ ኩሉ እግዚኣብሔር ኣምላኽና ምስጋና ይብጽሓዮ። ካብ ፈተነ ካብ ውድቀት ድማ የድሕነና። ከምቲ ብሰንበት ዝተሓበርናዮ ድማ፣ ንጽባሕ ሓሙስ በዓለ ዕርገት እዩ። ጎይታናን ኣምላኽናን መድሓንናን ኢየሱስ ክርስቶስ ናብ ሰማይ ዝዓረገሉ ዓቢ በዓል እዩ እሞ፣ ከም ሰንበት ኣንጊህና ክንከፍት ኢና። ቅዳሴ እውን ኣለና እሞ፣ ኩልና ግዜ ዘለና ካብ ስራሕ ዕረፍቲ ዝኾንና መጺና ኣብ ቅዱስ ቁርባን ኣብ ኣገልግሎት ክንካፈል ድማ ቤተ ክርስቲያን ትዕድም። ስለ ኩሉ እግዚኣብሔር ኣምላኽና ምስጋና ይብጽሓዮ። እሞ ኩልና ብጸሎት ክንዓጹ ሓንሳብ ካብ ዘዘለናዮ ሓፍ ንበል። ምእንቲ ሰላም ዝጽለ ጸሎት። ከም ብሓድሽ ኩሉን ዝሕዝ እግዚኣብሔር ኣቦ ጎይታናን መድሓንናን ኢየሱስ ክርስቶስ፣ ምእንቲ ሰላም ዝሓንትን ልዕሊ ኩሉ ዝኾነት ቅድስቲ ቤተ ክርስቲያን ንልምን ኣለና። ኣብ ልዕሊ ህዝብን ምእመናንን ብዙሕ ሰላም ክህብ ንኩሉ ሰላም ስልጣን ዘለዎ እግዚኣብሔር ኣምላኽና እዩ። ምእንቲ ሰላም ጸልዩ። ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ትኹን። ንዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ ደስ በልኪ። ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ኦ ንኹሉ ትኽእል እግዚኣብሔር ንልምነካን ንማልደካን ኣለና። ኦ ንጉስ ሰላም ሰላም ሃበና። ኩሉ ሂብካና ካብ ማኡ እግዚኣብሔር ኣጥርየና። ጸጋኻ እውን ኣፍሰልና። ጀካኻ እንፈልጦ ባዕዲ ኣምላኽ የብልናን። ቅዱስ ስምካ ንሰምን ንጽውዕን ኣለና። ኣብ ሰማያት ዘለኻ ንስኻ ሰላምካ ኣብ ነፍሲ ኩሉ ኣሕድር። ኣብዛ ዓለም እዚ ምንባርና ብሰላም ሓሉ። ኩሎም መራሕትን ሰበ ስልጣን ብቅዱስ ስምካ ሰላም ሃቦም። ኣብ ዙርያና ዘሎ መኳንንቲ ኣህዛብ ከኣ ምኽሪ ሃብ። ኣብ ምእታውናን ምውጻእናን ዘሎ ጎረባብትና ብኩሉ ሰላም ሓልዎም። ብህዱእን ብቕኑዕን ህይወት ክንነብርን ብኩሉ ሰናይ ኣምልኾ ድማ ንዓኻ ንእግዚኣብሔር ብምፍራሕ ብሕያውነት ክንርከብን ብክርስቶስ ምስኡን ምስ መንፈስ ቅዱስን ምስጋናን ጽንዓትን ብኡ ዘለካ ሎምን ኩሉ ሳዕ ንዘለኣለም ዓለም ኣሜን። ቅዱስ እግዚኣብሔር ኣምላኽና ስለ ኩሉ ተመስገን። ንኽንጅምር ዘነቓቓኻና ንኽንፍጽም ድማ ሓይሊ ዝሃብካና ንስኻ ካብ ክብርን ምስጋናን ንዓኻ ይኹን። እቲ ብጸሎት ዝጀመርናዮ ጸሎትና ንስኻ ትሰምዖ ንስኻ ትቕበሎ ግበረልና። ሰሚዕኻ ተቐቢልካ ድማ መዓት ዘቑርር ምሕረት ዘውርድ መገድና ዘቕንዕ መወዳእታና ዘጸብቕ ግበረልና። እቲ እንመሃሮ ዘምሰና ቃልካ ድማ ንዓኻ ከነገልግል ክንወፍር ከለና ኣገልግሎት እንታይ ማለት እዩ? ባህሪ ኣገልግሎት ክንፈልጥ፣ ንመን ከም እነገልግል ክንርዳእ፣ ኩሉ ኣገልግሎትና ብርድኢት ብኣፍልጦ ክኸውን እስኻ ሓግዘና። ወዲቕና ሰባት ከይነውድቕ፣ ተጋጊና ሰባት ከይነጋጊ፣ ርሒቕና ሰባት ከይነርሕቕ፣ ካብ መገድኻ ወፂና ንሰባት ድማ ካብ መገድኻ ምውፃእ ምኽንያት ከይንኸውን ንስኻ ሓግዘና። ደው ኢልና ዘለና እንዳመሰለና ወዲቕና ከይንህሉ፣ ህይወትና ክንፍትሽ እግዚኣብሔር ኣምላኽና ንስኻ ርድኣና። ካብዚ እንሰምዖ ንኹልና ፈተነ ዝኾነና ካብ ከምኡ ኣድሕነና። ዘይንሪኦም ንሕና ዘይንርድኦ ንብዙሓት ፈተነ፣ ንብዙሓት ውድቀት፣ ንብዙሓት እውን እቲ ሓቂ መገዲ ብሰርና ትፅረፍ ከይትህሉ እውን ንኹልና መሓረና። ቅዱስ እግዚኣብሔር ኣምላኽና፣ ከምቲ ክሳዕ መወዳእታ ዓለም ኩሉ መዓልቲ ምሳኻትኩም እየ ዝበልካና ኣይትፈለየና። ንስኻ ምሳና ተሊኻ እዩ ንዛረቦ ቅኑዕ፣ ንሰርሖ ጽቡቕ፣ ንገብሮ ድማ ሰናይ ዝኸውን እሞ ሕጂ እውን ምሳና ኩን። ንዓለም ሰላም፣ ነዛ ዘለናዮ ሃገር ሰላም፣ ንሃገርና፣ ንህዝብና፣ ንጎረባብትና፣ ኣብ መንጎና ሰላም ሃበና። እዚ ብሃገር ሱዳንን ኣብ ዝተፈላለየ ኩርናዓት ዓለምን ዘሎ ሽግር፣ መከራ፣ ጥሜት፣ ውግእ፣ ከርተት፣ ስደት ይኣክል በለና። ምሕረትካ ኣውርደልና። ዘይግባኣና እኳ እንተኾነስ ንስኻ ለዋህ ኣምላኽ ኢኻ እሞ ብዓይኒ ምሕረትካ ብዓይኒ ለውሃትካ ርኣየና። ሕማም ንዘለዉ ኣስማቶም ንፈልጦም ዘይንፈልጦም ንስኻ ግና ትፈልጦም ኢኻ እሞ ስለ ኩሎም ሕሙማት ንልምነካ። ስለ ኩሎም ጥሙያት ንስኣልና። ስለ ኩሎም ዕሩቓት ክደነልና። ስለ ኩሎም መቓውሕ ኣብ ኣእጋሮም ሰንሰለት ኣብ ኣእዳዎም ለይቲ ብዛሕሊ ቀትሪ ድማ ብሙቐት ኣእዳዎም ኣእጋሮም ዝምለጥ ዘሎ እግዚኣብሔር ኣምላኽና ንስኻ ሓራ ኣውፅኣዮም። ንኹልና ድማ ካብ መቑሕ ናይ ሓጢኣት ዲያብሎስ ዝኣሰረና ንኹልና ፍትሓና። ዝወለድናዮም ኩሎም ባሪክካ ቀዲስካ ኣዕብየልና። ንዓኻ ዝኾኑ ውሉድ ሃበና። ምሳና ውዒልካ ኣኻ ነመስግነካ። ምሳና ክትሓድር ድማ ንምዕቆበካ። ብናይ ኣዴና ቅድስቲ ድንግል ማርያም ኣማላድነት፣ ብናይ መላእኽቲ ተራዳእነት፣ ብናይ ነቢያትን ሃዋርያትን ጻድቃንን ሰማዕታትን ጸሎት ኣይትፈለየና። እቶም ኩሎም ኣብዚ ጉባኤ እዚ ብኣካል ኣብዚ ዙም ይኹን ብዩቱብ ይኹን ብዝተፈላለየ ኣብ ርሑቕ ኣብ ቀረባ ኣብ ኩሉ ኩርናዓት ኮይኖም ሓቢሮምና ዘምሰዩ ድማ ኣገልግሎቶም ባርኽ፣ ህይወቶም ሓሉ፣ ኣብ ኩሉ ጉዕዞኦም ድማ ንስኻ ምስኣቶም ኩን። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ ደስ በልኪ። ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ይፍታሕ ወይስረይ እግዚእነ አምላክነ መድኃኒነ ኢየሱስ ክርስቶስ ካህን ሊቀ ካህናት ሰራዬ ኃጢአት ደምሳሴ አበሳ ወልዱ ለብሩክ ከሳቴ ብርሃን አንትሙ አበው ካህናት ወአበው ዲያቆናት ጥብራን ሳድጎ ሕፃናት በበስምክሙ ኩኑ ፍቱሓነ ወንጹሓነ ይረስየነ እስከ ብሉዋን ሰማያት። እግዚኦ መሐረነ ክርስቶስ መበል 12። እግዚኦ መሐረነ ክርስቶስ፣ እግዚኦ መሐረነ ክርስቶስ፣ እግዚኦ መሐረነ ክርስቶስ። እግዚኦ መሐረነ ክርስቶስ፣ እግዚኦ መሐረነ ክርስቶስ፣ እግዚኦ መሐረነ ክርስቶስ። እግዚኦ መሐረነ ክርስቶስ፣ እግዚኦ መሐረነ ክርስቶስ፣ እግዚኦ መሐረነ ክርስቶስ። እግዚኦ መሐረነ ክርስቶስ፣ እግዚኦ መሐረነ ክርስቶስ፣ እግዚኦ መሐረነ ክርስቶስ። ብዝሓለፈ መሓረና፣ ብዝመጽእ ድማ ሓልወና ብኣፉን መንፈስ ቅዱስ። በእንተ እግዝእትነ ማርያም መሐረነ ክርስቶስ መበል 12። በእንተ እግዝእትነ ማርያም መሐረነ ክርስቶስ፣ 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 በእንተ እግዝእትነ ማርያም መሐረነ ክርስቶስ። ጸጋ ጎይታና ኢየሱስ ክርስቶስን ፍቕሪ እግዚኣብሔር ኣቦን ሕብረት መንፈስ ቅዱስን ኣብ ልዕለይን ኣብ ልዕሊ ኩልኹምን ኣብ ልዕሊ ኣብ ዘዘለናዮ ቦታን ዕጽፍን ድርብን ኮይኑ ይውረድ። ስለ ኩሉ እግዚኣብሔር ምስጋና ይብጽሓዮ። ተረፈ ህይወትና ድማ እግዚኣብሔር ምሳና ይኹን። ብሩኽ ምሸት ይግበረልና። ኣሜን። ቃለ ህይወት የስምዓልና ኣቦታትና፣ ኩልኹም ደሓን ሕደሩ። ብሩኽ ለይቲ ንኩልና። ኣሜን። ቃለ ህይወት የስምዓልና ኣቦና። ኩልኹም ነዚ ቅድስቲ ቤተ ክርስቲያን ትህቦ ኣገልግሎት ግዜኹምን ስራሕኹምን ኣወሃሂድኩም ብጥብዓትን ብኣንቃዕድዎን ክትከታተልዎ ዘምሰኹም ቅድስቲ ቤተ ክርስቲያን ዕሴተ ጻድቃን ዓስበ ትሑታን ንኽፈልኩም ትብል። ንዝመጽእ ጉባኤና ብደሓነ ሰላም ዓቂቡ ከምዚ ሕጂ ተጋቢእናዮ ዘለና ብደሓነ ሰላም ክንጋባእ ናይ እግዚኣብሔር ቅዱስ ፍቓድ ይኹነልና። ሰላም ለይቲ፣ ብሰላም የራኽበና። ኣሜን። ሰላም ለይቲ።